ከነኽብረካ። እንሆ ትዝምረልካ፣ እንሆ ተመስግነካ። እስከ ነመስግኖ። ሃሌሉያ። ስለ ምሕረትካ የመስግነካ ኣለኹ፣ ስለ ረድኤትካ የመስግነካ ኣለኹ። ሃሌሉያ። ኣብቲ ዘይሕለፍ ዝመስል ኩነታት ንስኻ ምሳይ ኣብኡ ኔርካ ኢኻ። ሃሌሉያ፣ ሃሌሉያ። እታ ብብዙሕ ዘስገርካያ፣ ብብዙሕ ዘሕለፍካያ ነፍሰይ ተመስግነካ ኣላ ንበሎ ንጎይታ። ሃሌሉያ። ንስሙ ዝእመን ከናፍር ኣሕዋተይ፣ ንስሙ ክብሪ ዝህብ ከናፍር። ሃሌሉያ። ብምስጋና ኣብ ቅድሚኡ ንእቶ፣ ብምስጋና ኣብ ዓጸዱ ንኹን። ሃሌሉያ። ወኣቦ ነመስግነካ ኣለና። ሃሌሉያ ተመስገን፣ ሃሌሉያ ተመስገን፣ ሃሌሉያ ተመስገን፣ ተመስገን፣ ተመስገን። ወእግዚኣብሔር ኣቦ ተባረኽ። ኣባ ተመስገን፣ ኣባ ተመስገን፣ ጎይታ መንፈስ ቅዱስ ተመስገን፣ እግዚኣብሔር ኣቦ ተመስገን። ብዘይ ምስጋና ካልእ የብልናን እግዚኣብሔር ኣቦ። ኣባ ንባረኸካ ኣሎና። ሃሌሉያ። እንዳኣተና ኣሕዋተይ፣ መንፈስና ምስ መንፈስ ኣምላኽ ኮኔክት ንግበሮ። ልብና ንእግዚኣብሔር ንሃቦ። እዛ ግዜ እዚኣ ናትካ እያ ንበሎ ንጎይታ። ሃሌሉያ፣ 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 ሃሌሉያ። በቲ ድልው ዝኾነ መንፈስካ ደግፈን፣ በቲ ድልው ዝኾነ ጸጋኻ ደግፈን። ሃሌሉያ። ኢላባ ሃዱና ማሃዲያ ላባ ዳና ማጄሌ ቤክሬዲያ ላባ ሃዱና ማሴክራዳ ላቦስ። ሃሌሉያ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ መንፈስ ቅዱስ ጉባኤና ተቆጻጸር፣ ህዝብኻ ተቆጻጸር፣ ኣትሞስፌርና ተቆጻጸር፣ ኣንደበትና ተቆጻጸር፣ ኣየራትና ተቆጻጸር። እግዚኣብሔር ኣምላኸይ ብልምዓት ተዛረብ። እግዚኣብሔር ኣቦ ብምልኣት ንስኻ ግዛእ። ኣባ ናተይ ብምልኣት ንስኻ ግዛእ። ናይ እግዚኣብሔር መንፈስ። ሃሌሉያ፣ ሃሌሉያ። ህልውናኻ እውን፣ ህልውናኻ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህልውናኻ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ካብ ዘለናዮ ተንሴና እስከ። ህልውናኻ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህልውናኻ፣ ህልውናኻ ኣገዳሲ እዩ ኣብ ህይወተይ። ህልውናኻ፣ ህልውናኻ፣ ትብዓት ዝህብ ህልውናኻ፣ ክብሪ ዘለዎ ህልውናኻ፣ ሓይሊ ዝህብ ህልውናኻ፣ ንድኹም ዓቕሚ ዝህብ ህልውናኻ፣ ንስኑፍ ብርትዐ ዝውስኽ ህልውናኻ፣ ደጊሙ ጠጠው ዘብል ህልውናኻ፣ ዘዘምር ህልውናኻ፣ ዘጸልይ ህልውናኻ፣ ኣብ በረኽቲ ጠጠው ዘብል ህልውናኻ። ሃሌሉያ። ህልውናኻ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህልውናኻ፣ ህልውናኻ ኣቦ ኣብ ህይወተይ። ኣሜን። እስከ ንህልውና ኣምላኽ ኣፍቅዶ ንሃቦ ኣሕዋተይ። ነፍቅደሉ ኣሕዋተይ። ነፍቅደሉ ንመንፈስ ቅዱስ። ሃሌሉያ። ንስኻ ኢኻ ትዛረበና። ንስኻ ኢኻ ምጽባቕ ትኽእሎ። ንስኻ ኢኻ ናይ ውሽጢ ትፈልጥ። ንስኻ ኢኻ ተበርትዕ ጎይታ። ናተይ ነገር ብሰብ ኣይፍታሕን እዩ ንበሎ። ናተይ ነገር ብሰብ ኣይብጻሕን እዩ። ሃሌሉያ። ንውሽጢ ዝምርምር፣ ሃሌሉያ፣ ንኹሉ ዝምርምር፣ ብሓደ ዘይምርመር ናይ እግዚኣብሔር መንፈስ፣ መዓሙቕ ኣምላኽ ዝምርምር ናይ እግዚኣብሔር መንፈስ። ሃሌሉያ፣ ሃሌሉያ። ዘይትኻ ይኹን ንበሎ ኣሕዋተይ። ዘይትኻ ይኹን እግዚኣብሔር ኣቦ፣ ቅብኣትካ ይኹን። ሃሌሉያ። ንዓኻ ንደሊ ኣሎና ኣባ መንፈስ ቅዱስ። ሕጂ እውን ንጽባቐና ንስኻ ኢኻ። ሕጂ እውን ክብርና ንስኻ ኢኻ። ሕጂ እውን መዓርግና ንስኻ ኢኻ። ሃሌሉያ። ሰብ ብገዛ ርእሱ ኣይብርትዕን እዩ ጎይታ። ንሰብ ተበርትዖ ንስኻ ኢኻ። እስከ ተኣመኑ ኣሕዋተይ። ስለ ዝረዳእኻኒ ኣብዚ መጽየ በልዎ ንጎይታ። ስለ ዝረዳእኻኒ ጠጠው ክብል ክኢለ ንበሎ። ሃሌሉያ። ብገንዘበይ ኣይኮነን፣ ብፍልጠተይ ኣይኮነን ንበሎ ንእግዚኣብሔር። ጸጋኻ እዩ ደጊፉኒ። ጸጋኻ እዩ ደጊፉኒ ንበሎ ኣሕዋተይ፣ ንተኣመን። ስለ ዝኸኣልና ኣይኮናን፣ ናይ እግዚኣብሔር ምሕረት ስለ ዝደገፈና እዩ። ሃሌሉያ። ብዓቕመይ ኣይኮንኩን ንበሎ ንጎይታ ኣሕዋተይ። ከምኡ በልዎ ጎይታ፣ ብዓቕመይ ኣይኮንኩን ዘለኹ። ብኣኻ ኢና ንወሳወስን ንንቀሳቐስን ኢሉ ናይ እግዚኣብሔር ቃል። ምንቅስቓሰይ ምውስዋሰይ ብኣኻ እዩ። ምግልጋለይ ብኣኻ እዩ። ምእታው ምውጻኣይ ብኣኻ እዩ። ካባኻ ብኣኻ ንዓኻ እዩ ንበሎ ኣሕዋተይ ንጎይታ። ንተኣመን፣ ንተኣመኖ ንጎይታ። ሃሌሉያ። ካባኻ ብኣኻ ንዓኻ። ካባኻ ብኣኻ ንዓኻ። እስከ ከምኡ በሉ ኣሕዋተይ። ህይወተይ ካባኻ ብኣኻ ንዓኻ እዩ። ሃሌሉያ። ካባይ ዝኾነ ወላ ሓደ የለን። ሕጂ እውን ህይወተይ ንዓኻ እህበካ ኣለኹ። ሕጂ እውን ናብራይ ንዓኻ እህበካ ኣለኹ። ሕጂ እውን እዚ ጉባኤ ንዓኻ እህበካ ኣለኹ። ሃሌሉያ። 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 ካብዚ ህላውነት እዚ ከይወፃእና ነዚ ጎይታ ክብሪ ልዕል ክነብሎ ኢና። ሃሌሉያ። እቲ ካብ ላዕሊ ዝኾነ ንሱ ልዕሊ ኩሉ ኢሉ ቃል ኣምላኽ። ሃሌሉያ። ኣሜን። እቲ ካብ ላዕሊ ዝኾነ ንሱ ልዕሊ ኩሉ እዩ። ነቲ ልዕሊ ኩሉ ዝኾነ ጎይታ ኸዓ እቲ ንስሙ ዝግባእ ክብሪ ካብዚ ጉባኤ እስከ ይውፃእ። እግዚኣብሔር ይባረክ። ሃሌሉያ፣ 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 ሃሌሉያ። ክብሪ ይግባኣካ እዩ እግዚኣብሔር ኣቦ። መስዋእቲ ኣምልኾና ክንዓጥን ኣብ ቅድሜኻ ኣለና እስከ ንበሎ ኣሕዋተይ። ሃሌሉያ። ብሓቂ ክነምልኽ፣ እግዚኣብሔር ክነዕብዮ፣ ንእግዚኣብሔር ልዕል ልዕል ክነብሎ እኔና ኣብ ቅድሜኻ መጺእና ኣለና ጎይታ። መንፈስካ ኣይሕለፈና በሉ እስኪ። ሃሌሉያ፣ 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 ሃሌሉያ። ንገጹ ምድላይ ይኹነልና። መመሊስና ኣብ ህላውንኡ፣ ኣብኡ ኣብቲ ህላውነቱ ምውዓልን ምሕዳርን ይኹነልና። ኣሜን ዶ? ሃሌሉያ፣ ሃሌሉያ። ቃል ኣምላኽ ሲ ከምዚ ኢሉ፣ እግዚኣብሔር ይባረኽ፣ ኣብ ኢሳያስ፣ ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ ኢሉ። እግዚኣብሔር ይባረኽ። ንእግዚኣብሔር እንታይ ኢሉ? በቲ ዝርከበሉ ግዜ እንታይ ግበርዎ? ድለይዎ። እስከ ጉባኤ ኩልኹም ይበል። ሃሌሉያ። ንእግዚኣብሔር ሲ በቲ ዝርከበሉ ግዜ ድለይዎ ኢሉ። እግዚኣብሔር ስሙ ብሩኽ ይኹን። ቀረባ ከሎ እውን ጸውዕዎ ኢሉ። ኣሜን። ሕጂ እውን እግዚኣብሔር ክዝንነና ክፍውሰና ንሱ ቀረባ እዩ ኣሕዋት። ኣምላኽና ቀረባ እዩ። ከምቲ ዝመጻእናዮ ከምኡ ይንምለስን ኢና። እግዚኣብሔር ስሙ ብሩኽ ይኹን። ሓይልን ዓጢቕና ኢና ክንወፅእ ካብዚ ጉባኤ። እግዚኣብሔር ይባረኽ። ሃሌሉያ። ብሓቂ እግዚኣብሔር እቲ ክትጽውዓኒ ዝበለ ኣሕዋተይ ኣምላኽና ንሱ ይርከበልና እዩ። ከምኡ ኢሉ ምሽ ኤርምያስ፣ ክትጽውዑኒ መጺእኩም ድማ ክትልምኑኒ ኢኹም እሞ ክሰምዓኩም እየ። ኣሜን። ዝሰምዕ ኣምላኽ ክትጽውዑኒ ኢሉ። ሃሌሉያ። ጸዊዕናዮ ዝሰምዓና ኣምላኽ ቀረባ እዩ ኣሕዋተይ። ሎሚ መንፈስ ቅዱስ እናሓለፈ ነቲ ቀረባና ዝኾነ፣ ሃሌሉያ፣ ጎይታ እናጸዋዕና ሰማያት ኣሕዋተይ፣ ሃሌሉያ፣ ኣብዚ ክፉት ሰማያት ኮይንና ንእግዚኣብሔር ንባርኮ። ሃሌሉያ፣ ሃሌሉያ። ቀረባ እዩ ኢየሱሰይ፣ ቀረባ፣ ቀረባ እዩ ዘይፍለ ካባይ፣ ቀረባ እዩ እሱ ካብ ማንም ንላዕሊ፣ ቀረባ እዩ ስለይ ዝሓሊ። እስከ ቀረባ፣ ቀረባ እዩ ኢየሱሰይ፣ ቀረባ፣ ቀረባ እዩ ዘይፍለ ካባይ፣ ቀረባ እዩ ንሱ ካብ ማንም ንላዕሊ፣ ቀረባ እዩ ስለይ ዝሓሊ፣ ካብ ትንፋሰይ ንላዕሊ ንሱ ይቐርበኒ፣ ክደክም ክብርትዕ ዘይፍለየኒ፣ ኣብ ምውጻእ ምእታወይ ዝረኣየለይ ኣቦና ኢየሱስ ንሱ እዩ ቀረባ። ኣታ ቀረባ እዩ ንሱ። ሃሌሉያ። ቀረባ እዩ ኢየሱሰይ፣ ቀረባ፣ ቀረባ እዩ ዘይፍለ ካባይ፣ ቀረባ እዩ ካብ ማንም ንላዕሊ፣ ቀረባ እዩ ስለይ ዝሓሊ፣ ቀረባ እዩ ኢየሱሰይ፣ ቀረባ፣ ቀረባ እዩ ዘይፍለ ካባይ፣ ቀረባ እዩ ንሱ ካብ ማንም ንላዕሊ፣ ቀረባ እዩ ስለይ ዝሓሊ። እወ ቀረባ፣ ቀረባ እዩ ኢየሱሰይ፣ ቀረባ፣ ቀረባ እዩ ዘይፍለ ካባይ፣ ቀረባ እዩ ንሱ ካብ ማንም ንላዕሊ፣ ቀረባ እዩ ስለይ ዝሓሊ፣ ኣብ ትንፋሰይ ንላዕሊ ንሱ ይቐርበኒ፣ ክደክም ክብርትዕ ዘይፍለየኒ፣ ኣብ ምውጻእ ምእታወይ ዝረኣየለይ ኣቦና ኢየሱስ ንሱ እዩ ቀረባ። ኣብ ትንፋሰይ ንላዕሊ ንሱ ይቐርበኒ፣ ክደክም ክብርትዕ ዘይፍለየኒ፣ ኣብ ምውጻእ ምእታወይ ዝረኣየለይ ኣቦና ኢየሱስ ንሱ እዩ ቀረባ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። እስከ ዳዊት ለዓለ፣ ሃሌሉያ። እቲ ዝርኢ ዝሰምዕ ኣብ ማእከልና ኣሎ። ሃሌሉያ። ቀረባና ዝኾነ የሱስ ወዲ ኣምላኽ ኣብ ማእከልና። እግዚኣብሔር ምሳዩ። ኣብቲ ብርቱዕ ምንዋጽ ዘለዎ ዘርድኣኒ ህላውነትካዩ። ኣኽራናት ብነግሮም ከንቀጥቀጡ ኣይፈርህን እግዚኣብሔር ምሳዩ። ኣብቲ ብርቱዕ ምንዋጽ ዘለዎ ዘርድኣኒ ህላውነትካዩ። ዝበለጸ መጸግዒ ዘይናወጽ ጽኑዕ ግንቢ የሱስ ኢኻ ዘይትነቓነቕ ከውሒ። የሱስ ኢኻ ዘይትነቓነቕ ከውሒ። የሱስ ኢኻ ዘይትነቓነቕ ከውሒ። ዝበለጸ መጸግዒ ዘይናወጽ ጽኑዕ ግንቢ የሱስ ኢኻ ዘይትነቓነቕ ከውሒ። የሱስ ኢኻ ዘይትነቓነቕ ከውሒ። የሱስ ኢኻ ዘይትነቓነቕ ከውሒ። ውሑስ እዩ ምንባር ምሳኻ። ሰጊደ ኣይፈልጥን ምሳይ ከሎኻ። ንሓለዋ ሒዙ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። ውሑስ እዩ፣ ውሑስ እዩ ምንባር ምሳኻ። ሰጊደ ኣይፈልጥን ምሳይ ከሎኻ። ንሓለዋ ሒዙ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። ሓለፋ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ዝያዳ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ዝያዳ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ቀረባ እዩ የሱሰይ ቀረባ፣ ቀረባ እዩ ዘይፍለ ካባይ፣ ቀረባ እዩ ንሱ ካብ ማንም ንላዕሊ፣ ቀረባ እዩ ስለይ ዝሓሊ፣ ቀረባ ቀረባ እዩ የሱሰይ ቀረባ፣ ቀረባ እዩ ዘይፍለ ካባይ፣ ቀረባ እዩ ንሱ ካብ ማንም ንላዕሊ፣ ቀረባ እዩ ስለይ ዝሓሊ፣ ካብ ትንፋሰይ ንላዕሊ ንሱ ይቐርበኒ፣ ክደክም ክብርትዕ ዘይፍለየኒ፣ ኣብ ምውጻእ ምእታወይ ዝረኣየለይ፣ ኣቦና ኢየሱስ ንሱ እዩ ቀረባ። ሃሌሉያ። ኣእዳው ይለዓላ እስከ፣ ሃሌሉያ። እቲ ቀረባና ዝኾነ ኢየሱስ ወዲ ሃሌሉያ። ሕክምናዬ የኔ መድኃኒት፣ ሕክምናዬ የኔ መድኃኒት፣ አይሄድም በፍጹም የስሙን አምልኮ። የኔ ወጌሻ፣ የኔ ጠጋኝ፣ እጆታቼ ድናለሁ። ሕክምናዬ፣ የኔ መድኃኒት፣ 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 ሕክምናዬ፣ የኔ መድኃኒት። ያየኛል እኮ ልቤ ሲንሸራተት፣ ያየኛል እኮ ሲያቅተኝ ዳግም መውጣት፣ ያየኛል እኮ ሲብሰኝ ስሆን ለብቻ፣ ያደርግልኛል ሁሉንም ያዘን ዳርቻ። ያየኛል እኮ፣ ሰማኛል እኮ፣ አላጓድልም በፍጹም የስሙን አምልኮ። የኔ ወጌሻ፣ የኔ ጠጋኝ፣ በእጁ ታሽቼ እያለሁ፣ ያየኛል እኮ፣ ይሰማኛል እኮ፣ አላጓድልም በፍጹም የስሙን አምልኮ። የኔ ወጌሻ፣ የኔ ጠጋኝ፣ በእጁ ታሽቼ እያለሁ፣ ሕክምናዬ፣ የኔ መድኃኒት፣ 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 ሕክምናዬ፣ የኔ መድኃኒት። ሓኪመይኻ ናተይ መድኃኒት፣ ሓኪመይኻ ናተይ መድኃኒት፣ ሓኪመይኻ ናተይ መድኃኒት፣ ሓኪመይኻ ናተይ መድኃኒት። እስከ ኣእዳው ይላዕ። ብሓቂ እቲ ፈዋሲ ዝኾነ፣ ሃሌሉያ፣ እቲ፣ ሃሌሉያ፣ ሓኪምና ዝኾነ ጎይታ፣ ሃሌሉያ፣ ሎሚ ማእከልና እናሓለፈ ክፍውስ ኣሕዋት። ሃሌሉያ፣ ሃሌሉያ። ሰዓታት መዓልትታት ክሓልፉ ብዋዛ፣ ንዓይ ግን ይሓጸኒ ክኸውን ምሳኻ። የሱሰይ ንዓኻ ረኺባ እትዕልላ፣ ናይ ልብኻ ፍስሃ ትምልኣ፣ ትዓርፍ ነፍሰይ ብኣኻ። ሰዓታት መዓልትታት ክሓልፉ ብዋዛ፣ ንዓይ ግን ይሓጸኒ ክኸውን ምሳኻ። የሱሰይ ንዓኻ ረኺባ እትዕልላ፣ ናይ ልብኻ ፍስሃ ትምልኣ፣ ትዓርፍ ነፍሰይ ብኣኻ። ይምረጽ ካብ ኣእላፋት ብሩርን ወርቅን። እስከ ንበሎ ኩላ። ካብ ኩሉ ትምረጽ ኢኻ ንስኻ በልዎ እስከ። ሓለፋ ኩሉ በይንኻ ትምረጽ ኢኻ በልዎ። ሃሌሉያ። ኦ ትምረጽ ካብ ኣእላፍ ብሩር ወርቂ ሓለፋ ኣለዎ የሱሰይ ምዃን ምሳኻ። ትምረጽ ካብ ኣእላፍ ብሩር ወርቅን ህላዌኻ ሓለፋ ኣለዎ የሱሰይ ምዃን ምሳኻ። ምሳኻ። ሃሌሉያ። እስከ ክብሪ ሃብዎ ነዚ ጎይታ እዚ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኣምላኽና ካብ ኩሉ ይምረጽ ኣሕዋት። እሱ ልዕሊ ኩሉ እዩ። እግዚኣብሔር ይባረኽ። ከምቲ ዝበልናዮ መጀመርያ፣ እቲ ካብ ላዕሊ ዝኾነ ንሱ ልዕሊ ኩሉ እዩ። ኣሜን። እቲ ካብ ላዕሊ ዝኾነ ንሱ ልዕሊ ኩሉ እዩ። ስም እግዚኣብሔር ይባረኽ። እዚ ቃል እዚ በዚ ንኮ እዚ ነዚ ጉባኤ ተዋሃብኮ፣ እግዚኣብሔር ስሙ ብሩኽ ይኹን። ሃሌሉያ። ኣእዋም ጽድቂ ንኽቡር ዝኸውን ተኽሊ እግዚኣብሔር ተብሂሎም ምእንቲ ክስመዩ ድማ፣ ንሕዙናት ጽዮን ኣብ ክንዲ ሓሙኽስቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ እውን ክዳን ምስጋና ክህቦም ለኣኸኒ። ሃሌሉያ፣ ሃሌሉያ። ብሓቂ ሎሚ እግዚኣብሔር ንዝሓዘነ ልቢ ዝፍውሰሉ፣ ንዝጓሃየት ልቢ እግዚኣብሔር ዝፍውሰሉ መዓልቲ። ሎሚ ጓሂ ብክርስቶስ ኢየሱስ ስም ብእምነት ይሰብሮ ኣለኹ። ጓሂ ዘበለ ኩሉ ይሰብሮ ኣለኹ። ዝተሰብረ ይኹን። ካብ ህይወት ነፍሲ ወከፍ ሰብ ንሰብሮ ኣለና። ሃሌሉያ። ንሕና ክነመስግን ኢና ተጸዊዕና ኣሕዋት። ነቲ ልዑል ኣምላኽ ክንባርኾ ክነመስግኖ ኢና ተጸዊዕና። ሎሚ ኸዓ ነዚ ጉባኤ ኩሉ ኣሕዋተይ ክዳን ምስጋና ክህቦ እየ ከም ዝበለ ክዳን ምስጋና ክንለብስ ይጽሊ ኣለኹ። ኣሜን። ክዳን ምስጋና ምልባስ ይኹነለይ በልዋ እስከ ንርእሱ። ሃሌሉያ፣ ሃሌሉያ። ንኣምላኽ ክነመስግኖ ኢና ኣሕዋተይ። ሃሌሉያ። ክንባርኾ ኢና ንእግዚኣብሔር። ናይ ምስጋና መዝሙር ጌርና ኸዓ ንጎይታ ክንውድሶ ኢና። እግዚኣብሔር ይባረኽ። ሃሌሉያ። ኣባና ጭንቀት ኣይሰርሕን እዩ። እግዚኣብሔር ስሙ ብሩኽ። እናዓለልኩ ጉባኤ ኩሉ እናዓለለ ነዚ ጎይታ እዚ ክመስግኖ እዩ። ሃሌሉያ። ሃሌሉያ። ተባረኽ ጎይታ እግዚኣብሔር ኣባ። እስከ ብሽብሸባ ጉባኤ ሃሌሉያ። ኣምላኽ ከም ዘይብለይ ንምንታይ ሓዘን ጭንቀት? ንምንታይ ሓዘን ጭንቀት? ንምንታይ ኣምላኽ ከም ዘይብለይ ንምንታይ ርእሰይ ዘድንን? ንምንታይ ርእሰይ ዘድንን? ዘደንቕ ሓይሉ ኣይጉድልን ምስጋናይ፣ ኣይጉድልን ምስጋናይ፣ ኣይጉድልን ምስጋናይ፣ ኣይጉድልን ምስጋናይ። ከብዝሖ እየ ምስጋናይ፣ ከብዝሖ እየ ምስጋናይ፣ ከብዝሖ እየ ምስጋናይ፣ ከብዝሖ እየ ምስጋናይ፣ ከብዝሖ እየ እልልታይ፣ ከብዝሖ እየ እልልታይ፣ ከብዝሖ እየ እልልታይ፣ ከብዝሖ እየ ሽብሸባ፣ ሽብሸባይ፣ ከብዝሖ እየ ሽብሸባይ፣ ከብዝሖ እየ ሽብሸባይ፣ ከብዝሖ እየ ሽብሸባይ። ኣብቲ በሪኽ ኣይጉድልን ምስጋና፣ ኣብቲ ዘለዎ ይጽናዕ። ኣየቋርጽን ንዓኻ ምምላኽ። ሕቶታተይ ከም ዘለዎ ይጽናዕ። ኣየቋርጽን ንዓኻ ምምላኽ። ሕቶታተይ ከም ዘለዎ ይጽናዕ። ኣየቋርጽን ንዓኻ ምምላኽ። ሕቶታተይ ከም ዘለዎ ይጽናዕ። ኣየቋርጽን ንዓኻ ምምላኽ። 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 ከምልኽ ከዘምር ከለኹ ውሻጠይ ኣብ ኣደባባይ ማይ ከም ዝብተን መትከሎም ጸላእተይ። ከዘምር ከዕልል ከለኹ ውሻጠይ ኣብ ኣደባባይ ማይ ከም ዝብተን መትከሎም ጸላእተይ። ምስቲ ዓወተይ እዚ እቲ ቀዳማይ ምስ ገበርክዎ ቀዳማይ እምበሉ ጸላእተይ ኣብ ዙርያይ ኩሎም መትከሎም። ምስቲ ዓወተይ እዚ እቲ ቀዳማይ ምስ ገበርክዎ ቀዳማይ እምበሉ ጸላእተይ ኣብ ዙርያይ ኩሎም መጨነቕተይ። ኣነ ዘይተጸበኽዎ ዘገርም ክብሪ ምግባር ልማድካ። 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 ሓድሽ ነገር ምግባር ልማድካ ዝኾነ። ሓድሽ ነገር ምግባር ልማድካ ዝኾነ። ዘይተለምደ ምግባር ልማድካ ዝኾነ። ዘይተለምደ ምግባር ልማድካ ዘይከኣል፣ ዘይከኣል ምኽኣል ልማድካ ዝኾነ። ዘይከኣል ምኽኣል ልማድካ ዘይረኣየቶ፣ ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎና። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎና። እዩ ዘሎና። እዩ ዘሎና። እዩ ዘሎና። እዩ ዘሎና። እስከ ምስ ሙዚቃ ሃሌሉያ። ኣእዳውና እስከ ናብቲ ልዑል ኣምላኽ ይልዓል። ኣመስጊነ ኣይጸግብን እየ፣ ኣመስጊነ፣ ኣመስጊነ ኣይጸግብን እየ፣ ኣመስጊነ፣ ኣሜን፣ ኣሜን። ኣመስጊነ ኣይጸግበካን እየ፣ ኣመስጊነ፣ ኣመስጊነ ኣይጸግበካን እየ፣ ኣመስጊነ። እስከ በልዎ፣ ኣመስጊነ ኣይጸግበካን እየ፣ ኣመስጊነ፣ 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 ኣመስጊነ ኣይጸግበካን እየ፣ ኣመስጊነ። እስከ ምስጋና ዝተመልአ ነዚ ጎይታ እዚ ክብሪ ሃቦ። ሃሌሉያ። ክብሪ ንስሙ ይኹን። ስም እግዚኣብሔር ይባረኽ። ኮፍ ክንብል ኢና። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ስለ ጸንሓና ግዜ እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። እስኪ፣ ቤተ ክርስቲያን ዘላቶ ሕጂ ኣብዚ እዋን እዚ ኣብ ጾምን ኣብ ጸሎትን ኢና ዘለና። እግዚኣብሔር ክብሪ ንስሙ ይኹን። እስኪ ካብ ማእኸልና ኣብ ጾምን ኣብ ጸሎትን ከም ዘለና ዘይፈለጠ እንተሎ፣ ኢየሱስ ጎይታ እዩ። ሓደ ሓሳብ፣ ሓደ ልቢ፣ ሓደ መንፈስ ብሓደ ኮንካ ኣብ ቅድሚ እግዚኣብሔር ኣምላኽ ክትምብርከኽ እንከለኻ ውጽኢት ፍረ ኣለዎ። እግዚኣብሔር ዝምልስ ኣምላኽ ስለ ዝኾነ ክብሪ ንኣምላኽ ይኹን። ክንጽሊ ኢና። ቅድሚ ምጽላይና ግና እስኪ ካብ ቃል እግዚኣብሔር ሓደ ሓሳብ ከንብብ እሞኒ ብኡ ጌርና ድማ ክንጽሊ ኢና። ኢየሱስ ጎይታ እዩ። ኣብ ኢሳይያስ 58 ብዛዕባ ጾምን ጸሎትን ምስ ተዛረበ፣ እቲ እግዚኣብሔር ዝደልዮ፣ እቲ እግዚኣብሔር ዝፈትዎ፣ እቲ እግዚኣብሔር ዝብህጎ ጾምን ጸሎትን፣ እቲ ኣብ 6፣ እቲ ኣነ ዝፈትዎ ጾምሲ ንማእስር እከይ ምፍታሕ፣ ንማእሰርቲ ኣርዑት ምዝላቕ፣ ንጥቑዓት ምውጻእ ሓራ፣ ኣርዑት ዘበለ ኩሉ እውን ምስባር ዶ ኣይኮነን ኢሉ። ኢየሱስ ጎይታ እዩ። ኣብ ግዜ ጾምካን ጸሎትካን ገጽ እግዚኣብሔር ምድላይ፣ ኣብ ግዜ ጾምካን ጸሎትካን እግዚኣብሔር ዝደልዮ ምግባር፣ ብኽብሪ እግዚኣብሔር ድማ ምምላእ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ብድሕሪ እዚ ጾምን ጸሎትን ዝኸውን ብሓቂ ክብሪ እግዚኣብሔር ኣብ ህዝብና፣ ኣብ ህይወትና ኣሎ። ኣብ 11 ከምዚ ይብል፣ እግዚኣብሔር ንኹሉ ግዜ ክመርሓካ፣ ኣብ ምድሪ ኣጻምእ ንነፍስኻ እውን ከጽግባ፣ ንኣዕጽምትኻ ድማ ከበርትዖ እዩ። መራሒና እግዚኣብሔር እዩ። ሓይልና እግዚኣብሔር እዩ። ኣብዚ ምድረ በዳ እዚ ድማ ኣይንጠፍእን ኢና። ኢየሱስ ጎይታ እዩ። ስለዚ እግዚኣብሔር ግና ሓደ ነገር ይደሊ፣ ብጾምን ብጸሎትን ንኽብሪ እግዚኣብሔር ክንቀውም። ኢየሱስ ጎይታ እዩ። ንስኻ ኸኣ ከም ዝተሰመየ ኣታኽልቲ፣ ከምቲ ማዩ ዘይነጽፍ ዓይኒ ማይ ክትከውን ኢኻ። ደቅኻ ነቲ ቀደም ዝዓነወ ክነጥቁ እዮም። ንመሰረት ብዙሓት ወለዶ ከተቐውም ኢኻ። ነዳቕ ፍሩስ መሳፍሮ ዝኸውን መንገዲ መዕረይ ተባሂልካ ክትስመ ኢኻ። ሎሚ ስምካ እንታይ እዩ? ነዳቕ ፍሩስ እዩ። ሎሚ ስምና መሳፍሮ እቲ ዝነደቐ፣ ነዳቕ ፍሩስ መሳፍሮ ዝኸውን መንገዲ መዕረይ ተባሂልካ ክትስመ ኢኻ። ኢየሱስ ጎይታ እዩ። እግዚኣብሔር ኣብ ህዝብና እዚ ደልዩ ኣሎ። እግዚኣብሔር ኣብ ህይወትና እዚ ደልዩ ኣሎ። ክብሪ ንኣምላኽና ይኹን። ሓንቲ ነገር ክብል እሞ ሽዑ ኣብ ጸሎት ክንከይድ ኢና። ሰብ ነነዌ ብዮናስ ትንቢት ምስ መጾም እንታይ እዮም ገይሮም? እዋ፣ መዓስ ይኸውን? ኣበይ ይኸውን? ከመይ እዩ? እንታይ እዩ ኸ? እግዚኣብሔር ከ ሱቕ ድዩ ክብለና? ከምኡ ኣይኮነን ኢሎም ጾምን ጸሎትን ኣወጁ። ካብ ዓበይቶም ክሳብ ንኣሽቶም፣ ካብ ሰቦም ክሳብ መጓሲኦም፣ ኩሉ ድማ ኣብ እግዚኣብሔር እንታይ ገበሩ? ተማህለሉ። ኢየሱስ ጎይታ እዩ። እዚ ምስ ዝኸውን ድማ እግዚኣብሔር ንኹራ ደንጓይ፣ ንምሕረት ቅልጡፍ እዩ። ክብሪ ንኣምላኽ ይኹን። ንኹራ ደንጓይ ዝኾነ ኣምላኽ ሎሚ ምሕረት ኣባና ክገብር እዩ። ኣብ ሃገርና እንሪኦ ዘለና፣ ኣብ ህዝብና እንሰምዖ ዘለና ነገር ምላሽና ጸሎት እዩ። ምላሽና ጸሎት እዩ። ክብሪ ንኣምላኽ ይኹን። ሓይልና ድማ ጸሎት እዩ። ክብሪ ንኣምላኽ ይኹን። መልሲ እግዚኣብሔር ኣብ ህዝብና ድማ ክንርኢ ኢና። ሎሚ ኣነን ንስኻትኩምን ነዳቕ ፍሩስ ተባሂልና ክንስመ ኢና። ኢየሱስ ጎይታ እዩ። እስከ ካብ ዘለናዮ ንተስእ እሞ ንጸሊ። ነዳቕ ፍሩስ ተባሂልካ ክትስመ ኢኻ። ሃሌሉያ። ሻቦ ረገዳናና ሞነ ጌዳዳዳቦ። ሻቦ ነገዳዳናና ሞነ ጌዳዳዳዳዳ። ሃሌሉያ። ሎሚ ምላሽና ጾምን ጸሎትን እዩ። ሎሚ ምላሽና ከምቲ ዓለም እትምልሶ፣ ከምቲ ሰባት ዝምልስዎ ኣይኮነን። ኣብ እግዚኣብሔር ኢና ንጥምት። ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ። ሎሚ ኣነን ንስኻትኩምን ነዳቕ ፍሩስ ተባሂልና ኣብቲ ንዱቕ፣ ኣብቲ እግዚኣብሔር ዝሰረቶ ቦታ ክንህሉ እዚ ገይሩ እዩ። ክብሪ ንኣምላኽ ይኹን። እዚ ድማ ካብ እግዚኣብሔር ኮይኑልና እዩ። ኢየሱስ ጎይታ እዩ። ንጸሊ ኣሕዋተይ፣ ንጸሊ። ሻቦያ ጋራናና ባማማያ ጋራና ቦደ። ደቅኻ ነቲ ቀደም ዝዓነወ ክነጥቁ እዮም። ንመሰረት ብዙሓት ወለዶ ከተቐውም ኢኻ። ነዳቕ ፍሩስን መሳፍሮ ዝኸውን መንገዲ መዕረይ ተባሂልካ ክትስመ ኢኻ። ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። ክብሪ ንህበካ ኣሎና። ጎይታ እግዚኣብሔር ኣቦ፣ እንሆ ናብቲ ክቡር ዕላማ፣ ናብቲ ናትካ ነገር ደው ስለ ዘበልካና ነመስግነካ ኣሎና። እንሆ እግዚኣብሔር ንፈልጥ ኢና ኣዚና ድኹማት ከም ዝኾንና። ንሕና እውን ሓንቲ ነገር ክንገብር ከም ዘይንኽእል ብኽእለትና ንርዳእ ኢና እግዚኣብሔር። እግዚኣብሔር ንስኻ ግና ክትገብሮ ኢኻ እሞ ነመስግነካ ኣሎና። ምሕረትካ ኣባና ኣብ ህዝብና ዓብዪ እሞ ነመስግነካ ኣሎና። ኣብ ህዝብና እግዚኣብሔር ከምቲ ንሰምዖን እንሪኦን ዘይኮነስ እግዚኣብሔር እቲ ናትካ ምሕረትን እቲ ናትካ በረኸትን እዩ ዝኸውን እሞ ነመስግነካ ኣሎና። ጎይታ እግዚኣብሔር ኣቦ፣ ኣብ ቅድሜኻ ብጾምን ብጸሎትን ንቐርብ ኣለና። እቲ ንስኻ እትብህጎ ጸሎት መታን ክኾነና እግዚኣብሔር ንነፍስና ከተንጽህ ንጽሊ ኣለና። ምሕረት ክንገብር፣ መሓርቲ ምሕረት ክረኽቡ እዮም እሞ ብፁዓን እዮም ከም ተባህለ እግዚኣብሔር ብቂም ዝተታሕዘ እንተ ደኣ ኣሎ ምሕረት ክገብር ንጽሊ ኣለና። ጸሎትና መታን ከይዕገትሲ፣ ጾምናን ኩሉ ነገርናን ኣባኻ መታን ክበጽሕሲ እግዚኣብሔር ኣነን ኣሕዋተይን እቲ ክንገብሮ ዝግብኣና ክንገብር ክትድግፈና ንጽሊ ኣለና። ኣባኻ ክንቀርብ ስለ ዝገበርካና ነመስግነካ። ነዚ ተሪፉ ዘሎ ናይ ጾምን ናይ ጸሎትን ግዜና ንስኻ እግዚኣብሔር ሕለፎ። እግዚኣብሔር ከምቲ ዝበልካና ድማ ነዳቕ ፍሩስ ተባሂልና ክንጽዋዕ ኢና እሞ ነመስግነካ። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ስለ ቃላቱ ዝተመስገነ ይኹን። ስለ መልእኽትታቱ ዝተመስገነ ይኹን። እሱ ልቢ ዘረስርስ ኣምላኽ እዩ። ኢየሱስ ጎይታ እዩ። እስኪ ንመጀመርያ ግዜ ዝመጸ ጋሻ እንተ ደኣ ኣለና፣ ሰላም ክንብለኩም፣ ክንላለየኩም። እስኪ ጋሻ እንተ ደኣ ኣሎ፣ ኢድኩም ኣርእዩኒ። ንመጀመርያ ግዜ ናብ ጴኒኤል ቤተ ክርስቲያን ዝመጸ ጋሻ እንተ ደኣ ኣለና። ኢየሱስ ጎይታ እዩ። ጋሻ እንተ ደኣ ዘይብልና፣ ናብቲ ዘሎ መተንባህታ ክሓልፍ እየ። ኣተኩረና ኩሉ ነገርና ሕጂ ኣብ ጾምን ኣብ ጸሎትን ኢና ዘለና። ስለዚ ኩላትና በቲ ብቫይበር ዝመሓላለፈልና ኣርእስቲ ጸሎት እናተመርኮስና፣ ንዕኡ ነቲ ኣብኡ ዘሎ ጥቕስታት እናንበብና ሓደ ሓሳብ ኮይንና፣ እንተወሓደ ኣብ መዓልቲ ሰለስተ ግዜ ኣለና። መጀመርያ ካብ ሶኒ ስጋዕ ዓርቢ ንግሆ ካብ ሰዓት 5 ብዙም ኣሎ። ከምኡውን ቀትሪ ካብ ሰዓት 11 ስጋብ ሰዓት 1 ኣብዚ ብኣካል ኣሎ። ከምኡ እውን ምሸት ካብ ሰዓት 6 ስጋብ ሰዓት 8 ኣብዚ ኣብ ኩሉ ተጥዒሙና፣ ክብሪ ንኣምላኽ። ካብኡ ግን፣ ካብዚአን ግን ኣብ መዓልቲ እንተወሓደ ኣብ ሓንቲአን እንተተሳተፍና ዝበለጸ እዩ። ከምኡ ድማ መንፈስና ኣብ ጾምን ኣብ ጸሎትን ኮይንና በቲ ዝወሃበና ኣርእስትን ዝወሃበና ጥቕስታትን እናሓበርና ሓደ ንኹን። ኢየሱስ ጎይታ እዩ። ስለዚ ስጋብ ፌብርዋሪ 16 ዘሎ ካብ ሶኒ ስጋዕ ዓርቢ በዘን ዝተጠቕሳ ሰዓታት እዩ ክኸውን። ከምኡ እቲ ናይ መንእሰያትን ናይ ህፃናትን ኣገልግሎት ከም ዘለዎ እዩ ዘሎ። ኢየሱስ ጎይታ እዩ። ካልእ ሓንቲ ዘላትና መተንባህታ፣ እዚ ኣብ ኩሉ ሻዕ ኣብ መጨረሻ ወርሒ ናይ ሪሳይክሊን ኣምፂና ብኣገልግሎት መንገዲ ያሪኮ ዝካየድ ኣገልግሎት ኣሎ። ኣብ ማእከልና ሓደ እኳ ጽጉም ከይህሉ እንርእየሉን ከምኡ እውን እንድግፈሉን እዩ። ክብሪ ንኣምላኽ ይኹን። ስለዚ ኣብዚ ሰናይ ዝኾነ ኣገልግሎት ድማ በዘን ሪሳይክሊን ብምምጻእ በረኸት ክትካፈሉ እግዚኣብሔር ይጽዋዕ ኣሎ፣ ቤተ ክርስቲያን ትጽዋዕ ኣላ። ስለዚ ሎም መዓልቲ እታ መዓልቲ እያ። ንቐጻሊ ኸዓ ኩሉ ሻዕ ኣብዛ መጀመርታ ዘላ፣ ሶሪ፣ መጀመርታ ዘላ ሰንበት ኩሉ ሻዕ ናይ ሪሳይክሊን ግዜ ስለ ዝኾነ ሪሳይክሊን ሒዝና ንምጻእ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኩላትና ስለቲ ዝዋጻእ መባእን ዕሸርን ርእስና ኣድኒና ንጸሊ። እግዚኣብሔር ኣምላኽ ብሽም የሱስ ነመስግነካ። ስለ ዓቢ ምሕረትካ ተመስገን። ከምዚ ኣኪብካ ክትባርኸና ስለ ዝፈተኻ ተመስገን። ናይ በረኸት ኣምላኽ፣ ሕጂ እውን ካብቲ ዝሃብካና ንህብ ኣለና እሞ ከተብዝሖን ክትባርኾን ንጽሊ ኣለና። ኣብዚ ቅነ እዚ ናይ ምብዛሕ ቅነ፣ ዓጻጽምትና ተበርትዓሉ ቅነ ስለ ዝኾነ፣ ከም ቃልካ ፍሩስ ንነድቀሉ ግዜ ስለ ዝኾነ ነመስግነካ ኣለና። ብሽም ኢየሱስ ክርስቶስ ነዚ ሸለል ስለ ዘይንብሎ፣ ንዓቢ ምሕረትካ ምላሽ ንህበሉ ቅነ ስለ ዝኾነ ተመስገን። ኣብ ቤት ጸሎትካ ትባርኽ ኣምላኽ፣ ሎሚ እውን ብቓልካ ስለ ትባርኸና፣ ብመዝሙር ባሪኽካና፣ ብኹሉ ዝግበር ኣገልግሎታት ስለ ተንጀርብበና፣ ኣብ ልብና ብዙሕ ስለ ዝተርፍ፣ ተፈዊስናን ጥዒናን ስለ ንምለስ ነመስግነካ ኣለና። ስለ ኩሉ ስምካ ይባረኽ፣ ብሽም የሱስ ኣሜን። ኩሉ ስም ዝኸበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝገነነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ጎይታ ይባረኽ። ከመይ ጸኒሕኩም? ከመይ ቀኒኹም? ድምፅኹም ኣይስማዕን እዩ። ከመይ ቀኒኹም? ከመይ ጸኒሕኩም? ክብሪ ኩሉ ንኣምላኽና ይኹን። ኢየሱስ ጎይታ እዩ። ክልተ ነገራት ክገብር እሞ ብድሕሪኡ ሎም መዓልቲ ቃል እግዚኣብሔር ዘካፍለና ፓስተር ዮናስ እዩ ናብዚ ክጽውዖ እዩ። ቀዳማይ ኣብ ዝሓለፈ ሰሙን ሓደ ነገር ጌርና ነርና። ናይ 5 ዓመት ፕሌጅ ንገብረሉ ወረቓቕቲ ወሲድና ነርና። እሱ ድማ እንታይ እዩ? ዝሓለፈ ከም ዘረዳእናኩም ኣብ እዚ ቢልዲንግ ንምግዛእ ሲ ሓደ ኦርጋናይዜሽን ረኺብና ኣለና። ሕጂ ናይ ሞርጌጅ ኣፕላይ ክንገብር መታን እቲ ካልኩሌሽን ሓደ ነገር እዩ ዝግበር። ናይ ዝሓለፈ 3 ዓመታትና ይርእይዎ እሞ በቲ 3 ዓመታት ዘለና ፋይናንስ ብኡ መጠን እቲ ሞርጌጅ ይእቀን ማለት እዩ። ክሳብ ክንድዚ ክወስዱ ይኽእሉ እዮም ይበሃል ማለት እዩ። ስለዚ እሱ ክንገብር ኢና። ግን ድማ ሓፍ ክነብሎ ድማ ካብቲ በቲ 3 ዓመት ተኣቂኑ እዚ ዝኣክል እዩ ካብ ዝበሃል ድማ ክውሰኽ መታን ከምዚ ገዛ ክንገዝእ ከለና ኮሳይነር ንገብሮ ክርስቲያን ኦርጋናይዜሽን ስለ ዝኾነ ይርድኡና ስለ ዝኾኑ እንታይ እድል ሂቦምና ኣሎ ማለት እዩ። ናይ 5 ዓመት ፕሌጅ ጌርና ናይቲ ፕሌጅ ዝኣከብናዮ ድማ ክንድዚ ዝኣክል ኣብ ዝቕፅል 5 ዓመት ክመፀና እዩ እንተኢልናዮም ነቲ 5 ዓመት ዝመፅእ ኣብ ግምት የእትዮም ነቲ መጠን ናይቲ ገንዘብ ሲ ሓፍ የብልዎ ማለት እዩ። ስለዚ ዝሓለፈ ሰሙን ዘይነበርኩም እየ ዝገልፅ ዘለኹ። እዚ ወረቐት ተዋሂቡ ነይሩ። ብ5 ዓመት እዚ ክወሃብ እዚ ንህቦ ፕሌጅ ኩላትና ሲ ወሲድና ኣለና። ዘይወሰድኩም ዘለኹም ድማ ሎም መዓልቲ ክትወስዱ ኢኹም። እቲ ፕሌጅ ንገብሮ ከምዚ እዩ። እቲ መባእና ሽርና ገለ ኣብ ቦትኡ እንከሎ፣ ነገር ግን ነዚ ቢልዲንግ ፕሮጀክት ሲ ንዝቕፅል 5 ዓመት ክንድዚ ክህበ ኢና ንብል ዘለና። ንኣብነት ሓደ ሰብ $50 በብወርሑ ክህበ ድሕሪ ኢሉ 600 ክኸውን ኣሎ ማለት እዩ። 2026 ኣነ 600 ክህበ ይብል ማለት እዩ። ስለዚ እዚአን ተደሚረን ነዚ ቢልዲንግ ፕሮጀክት ጥራይ ዘተኮረ ሲ ክንድዚ ዝኣክል ፕሌጅ ገይሮም ኣለዉ፣ ገንዘብ ይመጾም ኣለዉ ኢሎም ሲ ሓፍ የብሉና ማለት እዩ። ድሓን እንተዘይተረዲኣትኩም ሎመዓልቲ ሰዓት 6 ኣብ ዙም ኩላትና ኣኼባ ኣለና። ኩላትና ኣቲና ኣብኡ ድማ ብዝበለጸ ክንገልጸልኩም ኢና። ሕቶታት እንተለኩም ክንምልሰልኩም ክነረዳእኩም ኢና ማለት እዩ። ስለዚ ሰዓት 6 ኣብ ዙም ንራኸብ ማለት እዩ። ግና ኩላትና ዘምጻእና ዝሓለፈ ሰሙን ዝመላእና ኣብቲ ንግበሮ፣ ሎም መዓልቲ ድማ ዝመጻእና ንውሰድ እሞ ኔክስት ዊክ ግን ናይ መወዳእታ እያ ኣፕላይ ስለ ንገብር ንኔክስት ዊክ ኩላትና ሂዝና ክንመጽእ የበራትዓኩም። ዋላ እቲ መጠን ይብዛሕ ይውሓድ ሲ ናይ ኩላትና ምስታፍ ኣድላዩ እዩ እሞ እቲ ቁፅሪ እውን ኣገዳሲ እዩ። ስለዚ ዋላ ብ10 ቅርሺ 120 ኣነ ብዓመት ክህብ እየ ኢልኩም ሲ ምልእዎ። እግዚኣብሔር ይመስገን። ኣይጉደል። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። ሎም መዓልቲ ጽቡቕ ነገር ኣሎና። እግዚኣብሔር ይመስገን። ንሓንቲ ሓፍትና ክነሕፅያ ኢና። እግዚኣብሔር ይባረኽ። እግዚኣብሔር ረዲእዋ። ጎይታ ይባረኽ። ናብ መርዓ ገጻ ናብ ቃል ኪዳን ምእሳር ገጻ ትኸይድ ኣላ። እቲ ሕፁያ ኣብዚ ኣብ ማእኸልና የለን፣ ኣብ ኣትላንታ እዩ ዘሎ። ቴድሮስ ሃይለ ይበሃል። ንሳ ግን ኣብ ማእኸልና ኣላ። ሮዳ ኪዳነ፣ ሮዳ ኪዳነ ናብዚ ክፅዋዕ እየ። እግዚኣብሔር ይመስገን። ሎሚ ከም ማሕበር ባሪኽና ክነፋንዋ ኢና ማለት እዩ። እግዚኣብሔር ይባረኽ። ንሮዳ ናብዚ ክፅዋዕ እየ። እግዚኣብሔር ይባረኽ። ሮዳ እንኳዕ ሓጎሰኪ። እግዚኣብሔር ይመስገን። ኩላትና እንተኽኢልና ካብ ዘለናዮ ተስእ እሞ እግዚኣብሔር ይባረክ። ከም ማሕበር ኣምላኽ የዳውና ዘርጊሕና ክንባርኻ ኢና። እግዚኣብሔር ይባረኽ። ንባረካ እስኪ ንሓፍትና። እግዚኣብሔር ብነገር ኩሉ ክረድኣ ኣሽሓ ኣላፍ ትኹን። እግዚኣብሔር ምሳኣ ይኹን። እግዚኣብሔር ቤት ይስራሐላ። ብነገር ኩሉ ንሱ ይቀድመላ። እሱ ንኹሉ ጽቡቕ ይግበሮ። እግዚኣብሔር ይባረኽ። የዳውና ዘርጊሕና ንጸሊ። እግዚኣብሔር ይባረኽ። ሃሌሉያ። እሺ፣ ኩላትና ንጸልየላ፣ ንባረካ። እዛ ትስራሕ ቤት ጎይታ ንኽብሩ እትኸውን ቤት ክትከውን ምእንቲ እግዚኣብሔር ይመስገን። መንእሰያትና ብኸምዚ ኮይኖም ናብ ጎይታ ክመጹ ብቅዱስ መውስቦ ድማ ቤት ኣብ ቅድሚ እግዚኣብሔር ክሰርሑ ጎይታ ቤት ክሰርሓሎም ክንርኢ ከለና እዚ ዘሐጉስ ነገር እዩ። ክብሪ ንኣምላኽ ይኹን። ሃሌሉያ። ቅዱስ እግዚኣብሔር ዘለዓለማዊ ኣምላኽና ብጎይታ ብኢየሱስ ስም ነመስግነካ ኣሎና። ስለቲ ኩሉ ትገብረልና ዘለኻ ጽቡቕ ነገር ንባርኸካ ኣሎና። ቅዱስ ኣምላኽና እግዚኣብሔር፣ ሕጂ ድማ ስለ ሮዳን ስለ ቴድሮስን ነመስግነካ ኣሎና። ስለዛ ትሃንጸሎም ትስርተሎም ዘለኻ ቤት ንባረኸካ ኣሎና። ጽንዕቲ ቤት ንኽብርኻ ትኸውን ቤት ክትከውን ምእንቲ፣ ብኹሉ ጥበብ ብኹሉ ጸጋ ክትህነጽ ምእንቲ፣ ብዘድልዮም ዘበለ ኩሉ ክትባርኾም ጎይታ ንጽልየሎም ኣለና። ክሳዕ እዛ መዓልቲ መርዕኦም ዘሎ ግዜ ጎይታ ብኹሉ ንዓኻ እንዳተዳለዉ ከመይ ከም ዘኽብሩኻ እናሓሰቡ እግዚኣብሔር ነዛ ቤት እዚኣ ምሳኻ ኮይኖም ክሃንጽዋ እግዚኣብሔር ኣቦ ብኹሉ ጸጋን ብኹሉ ጥበብን ብኹሉ ኣእምሮን ምስትውዓልን ብኹሉ ዘድልዮም ዘበለ ገንዘባዊ ፋይናንስ እግዚኣብሔር ኣምላኸይ ከምኡ እውን እግዚኣብሔር ብዘድልዮም ዘበለ ኩሉ ምኽርታት ክትባርኾም ንጽልይ ኣለና። ብንጽህና ዘበለ ክትባርኾም ንጽልይ ኣለና። እግዚኣብሔር ኣምላኸይ ብሽም የሱስ እዛ ቤት እዚኣ ንኽብርኻ ትኹን። ስለ ዝገበርካሎም ነመስግነካ። ንወለዶም እውን መልሲ ጸሎቶም ስለ ዝኾነ ኣመስግነካ ኣለኹ። ጽቡቕ ስለ ዝገበርካሎም ይባርኸካ ኣለኹ። ክብሪ ኩሉ ንዓኻ ይኹን ብሽም የሱስ፣ ኣሜን። እግዚኣብሔር ይመስገን። እታ ድምፂ እልልታኹምን ጭብጨባኹም ግን ውህዳ። እግዚኣብሔር ይባረኽ። ድምፂ መርዓትን መርዓውን ደስማዓና ኣምላኽ እዚ ምህረቱ እሞ እግዚኣብሔር ይባረኽ። እስኪ ደጊምና ንኣምላኽ ክብሪ ንሃቦ። እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ካልኣይቲ ድማ ብጸሎት ነፋንዋ ሓፍትና ኣላ። ንሳ ኣብ ኣዲስ ኣበባ ከላ ተሓፂያ እያ መፅያ። ሕጂ ግን ተመሊሳ ነቲ ቃል ኪዳን ክትኣስር እያ። ስለዚ ኩላትና ብጸሎት ባሪኽና ድማ ካብ ቤት ኣምላኽ ክነፋንዋ ኢና። እግዚኣብሔር ይባረኽ። ማርታ ሃብተይ እያ ትበሃል። እቲ ህፁያ ድማ ኤቤኔዘር ኣማኑኤል እዩ ዝበሃል። ኣብ ኣዲስ ኣበባ እዩ ዘሎ። ስለዚ ናብ ኣዲስ ኣበባ ትኸይድ ኣላ። ሕጂ ኩላትና ንማርታ ሓፍትና እውን ድማ ካብ ዘለናዮ ንተስእ እሞ ኣብዚኣ ኹን እጆኺ። እግዚኣብሔር ይባረኽ። ክንባርኻ ኢና። እግዚኣብሔር ይመስገን። ሃሌሉያ። እስኪ የዳውኩም ዘርጊሖሞ እግዚኣብሔር ይባረኽ። ንማርታ ሓፍትና ባርኽዋ። እግዚኣብሔር ይመስገን። ቴድሮስ ክጽልየልና እዩ። እግዚኣብሔር ይባረኽ። ክንባርኻ ኢና ሓፍትና። ሃሌሉያ። ክብሪ ንኣምላኽ ነምጽእ ኣለና። እግዚኣብሔር ንባርኸካ ኣለና። ክብሪ ኩሉ ናባኻ ነምጽእ ኣለና። ስለ ማርታ ሓፍትና ድማ ንጽሊ ኣለና። ሕጂ ትኸይድ ኣላ ጎይታ በኢየሱስ ክርስቶስ ስም ንስኻ ምስኣ ክትከውን እግዚኣብሔር በቲ ዝግበር መርዓ ኩሉ እግዚኣብሔር ንስኻ ክትረድኦም በኢየሱስ ክርስቶስ ስም ንጽሊ ኣለና። ጎይታ ካብ ቤት እግዚኣብሔር ንባርኽ ኣለና። ኩሉ ትሕዝቶ ኩሉ ነገራት እግዚኣብሔር ብኣኻ ሙሉእ ክኾነሎም በኢየሱስ ክርስቶስ ስም ንጽሊ ኣለና። ጎይታ መገዳ ኩሉ ነገራታ ኣብቲ ትኸዶ ኣብ ኣዲስ ኣበባ ድማ ኩሉ ነገር ደሓን ክጸንሓ በኢየሱስ ክርስቶስ ስም ንጽሊ ኣለና። ኩሉ ደሓን ክኾነላ ብኢየሱስ ክርስቶስ ስም ንጽሊ። ካብ ቤት እግዚኣብሔር ድማ ንባርኻ። ኣሜን። ኣምላኽ ባርኪ ማርታ። እግዚኣብሔር ይመስገን። ክብሪ ንኣምላኽና ይኹን። እጂ ግዜ ከይወሰድኩ ፓስተር ዮናስ ናብዚ ክጽውዕ እየ። ቃል እግዚኣብሔር ሒዙልና ዝመጽእ ንሱ እዩ። ኩላትና ንቀበሎ ንሓውና። ኩላትና ንጸሊ፣ እግዚኣብሔር ብቃሉ ድማ ክዛረበና። ሃሌሉያ። ንሱ ይዛረብ እዩ። ተዛረበኒ በሉ፣ እዳውኩም ኣልዒልኩም ብምጽብባይ መንፈስ ኮንኩም። ጎይታ ነመስግነካ ኣለና። ሕጂ ምሕረትካ እዩ እግዚኣብሔር፣ ከምዚ ጌርካ ዝኣኻኸብካና ንስኻ ኢኻ እሞ ኣዚና ነመስግነካ ኣለና እግዚኣብሔር። ክብሪ ንዓኻ ነምጽእ ኣለና። ክብሪ ንስምካ ንህብ ኣለና። እግዚኣብሔር ኣምላኸይ፣ ሕጂ ድማ ጸሊ ኣለኹ እግዚኣብሔር። እዚ ቅዱስ ህዝብኻ እግዚኣብሔር ብብዙሕ ነገር ዝሓልፍ፣ ብብዙሕ ስንጭሮ፣ ብብዙሕ ዓቐበት፣ ብብዙሕ ውረድ ደይብ፣ ብብዙሕ ምቕልጣፍ፣ ብብዙሕ ምድንጓይ፣ ብብዙሕ ምጽብባይ እግዚኣብሔር ዝሓልፍ ህዝብኻ እግዚኣብሔር ኣምላኸይ፣ ንስኻ ግን ከምዚ ጌርካ ንዓኻ ደልዩ እግዚኣብሔር ክእከብ ጌርካዮ ኢኻ እሞ ኣመስግነካ ኣለኹ። ኣምላኸይ እግዚኣብሔር፣ ሕጂ ድማ በቲ ዝደልየካ ክትርከበሉ ንህዝብኻ ኣብ ቃልካ ተኣምራት ከተርእዮ እግዚኣብሔር፣ ምኽፋት ቃልካ ክትቦ እግዚኣብሔር፣ ንነፍሲ ወከፍና ክትረድኣና ጎይታ ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር፣ እዚ ኩሉ ስለ ትገብሮ ድማ የመስግነካ ኣለኹ። ንዓይ ንድኹም ባርያኻ ድማ እግዚኣብሔር ኣምላኸይ፣ ነዚ ህዝብኻ እግዚኣብሔር ከምቲ ናይ ልብኻ ገይረ ክዛረብ ክኽእል ጎይታ ክትድግፈኒ እጽሊ ኣለኹ። ኣምላኸይ፣ ናይ ምሁራት ልሳን ሂብካ እግዚኣብሔር ኣምላኸይ ቃልካ ጥራሕ ከተዛርበኒ እጽሊ ኣለኹ። እዚ ኩሉ ድማ ስለ ትገብሮ ክብሪ ንስምካ ይኹን። ንቓልካ ዝጻረር ዘበለ ኩሉ ግን በዛ ሰዓት እዚኣ ብሽም የሱስ ይውደቕ። ኩሉ ጸልማታዊ ሓይሊ በኢየሱስ ስም ካብ ጉባኤና ይገፈፍ። ኣምላኸይ፣ ብርሃንካ ጥራሕ ኣብ ማእከል ጉባኤና ይገለጽ። ህላውነትካ ጥራሕ ይግነን እግዚኣብሔር። በዛ ሰዓት እዚኣ ክብሪ ንዓኻ ንህብ ኣለና። ብስም እተፍቅሮ ሓደ ወድኻ የሱስ ክርስቶስ፣ ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ዝተመስገነ ይኹን። ኣሕዋትና ድማ እንቋዕ ሓጎሰክን። ቀሊል ኣይኮነን ጎይታ ናብ ከምዚ ቅዱስ ነገር ከእትወካ እሞ፣ እግዚኣብሔር እዚ ስለ ዘብርኣየክን ኣብዚ ግዜ እዚ ስለ ዘብጽሓክን እግዚኣብሔር ስሙ ይባረኽ። እንቋዕ ሓጎሰክን ድማ ንስኻትክን ክልቴኽን። እግዚኣብሔር ይባረኽ። ክብሪ ንኣምላኽና ይኹን። ንመዘምራን ድማ እግዚኣብሔር ይባርኽኩም። እስኪ ኣምላኽ ይባርኽኩም በልዎም እስኪ። ዘመንኩም ኩሉ ዝተባረኸ ይኹን። ብኹሉ ተገልግሉ ዘለኹም ድማ ኣምላኽ ዘመን ህይወትኩም ይባርኽ። ኣብ ኣሸራት፣ ኣብ ጸሎት፣ ኣብ ኩሉ ንርእየኩምን ዘይንርእየኩምን እግዚኣብሔር መመሊሱ ይባርኽኩም። ህዝቢ ኣምላኽ ድማ ነቲ ልዑል ደሊኹም፣ ነቲ ልዑል ሓሲብኩም፣ ኣቋጺርኩም፣ ግዜ ሂብኩም ስለ ዝተረኸብኩምሉ እግዚኣብሔር ድማ ብኹሉ እዋን ይረኸበልኩም። እግዚኣብሔር ይባረኽ። ክብሪ ንስሙ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ትማሊ፣ ኣክቹዋሊ ምሸት ንጸልየልኩም ነይርና፣ ምስ ስድራይ ማለት እዩ። ጸሊናልኩም። ብኡ ጌርና ድማ ደቂስናስ ንግሆ ድማ ንራሄለይ ናብ መዘምራን ምስ ኣፋነኽዋ፣ ኣነ ድማ ነቲ ጸሎት ቀጺለዮ። እዚ ህዝቢ እዚ ብብዙሕ ድኻም ናይ ስራሕ፣ ብብዙሕ ናይ ጥዕና ሽግር፣ ብብዙሕ ኩነታት፣ ብብዙሕ ሕቶ ዝሓልፍ ህዝቢ እዩ እሞ፣ እግዚኣብሔር ነዚ ህዝብኻስ ተረኸበሉ። ኣብ ከምዚ እዋንሲ ረድኤትካ የድልዮ እዩ ነዚ ህዝቢ እዚ እንዳበልኩስ ይጸልየልኩም ነይረ። ኣዝዩ ጥዑም ዝኾነ ግዜ ድማ ጎይታ ሂቡንስ፣ ሽዑ እንዳጸለኹ ከለኹ ሃንደበት ግን መንፈስ ቅዱስ ንልበይሲ፣ በዚ መጺኡ ከይበልኮስ ብኽያት መሊእዎ። ኣዝዩ ብብዙሕ ነገር ዝሓልፍ ህዝቢ ምዃኑ ህዝቡስ እግዚኣብሔር ድማ ዘኪርዎ። ስለዚ ኣጆኹም፣ ኣምላኽ ነቲ ትሓልፍዮ ዘለኺ፣ ነቲ ትሓልፎ ዘለኻ ኩነታት ይርኢ ኣሎ። ኣምላኽሲ ይፈልጥ ኣሎ። ክብሪ ንስሙ ይኹን። ስለዚ ኣጆኹም፣ ጎይታ ምሳኻትኩም እዩ፣ ምሳና እዩ፣ ምስ ነፍሲ ወከፍና እዩ። እግዚኣብሔር ህያው እዩ። ስለዚ ኣጆኹም ክብለኩም እደሊ። ስሙ ይባረኽ። እዚ ምስ በልኩ፣ ስለ ሓደ ነገር ሎማዓንቲ ብዛዕባ ንስሓ ኢና ክንርኢ። ኣብ ዝሓለፈ ግዜ መልእኽተይ ነጊረኩም ኣለኹ። መልእኽቲ እዩ ብዛዕባ ምጽኣት ኢለኩም ኣለኹ። ኣብ ዝሓለፈ ግዜ ስለ እተዛረብኩዋ፣ ሎሚ ድማ ብዛዕባ ንስሓ ኢና ክንዛረብ። ሳልሰይቲ ብዛዕባ ቅድስና እያ ክትከውን፣ ግን ሎሚ ብዛዕባ ንስሓ ዝብል ኢና ክንርኢ። ትዝክሩ ኢኹም ምሽ፣ ራእይ ዮሃንስ ክዛረብ ከሎሲ፣ ኣብ ቅድሚ እቲ ዝፋን፣ ኣብ ቅድሚ እቲ ዝተሓርደልና ገንሸል ድማ፣ ኣብ ዙርያኡ ንዘለዉ 24 ሽማግለታት፣ ኣእላፍ ግዜ ኣእላፍ መላእኽቲ ድማ፣ ኣብ ቅድሚኡስ ጻዕዳ ክዳውንቲ ዝተኸድኑስ ቆይሞም። ሽዑ ሕቶ ተሓቲቱ፣ እዚኣቶምሲ ካበይ መጺኦም? እንታዎት እዮም ከ? ተባሂሉ ኣሎ። ራእይ ዮሃንስ ምዕራፍ 7 ኬድኩም ክትርእዩ ከለኹም። ሽዑ እቲ ሕቶ ምስ ተሓተተ፣ እቲ ዝምልስ ኣይፈለጠን። እንድዒ ንስኻ ትፈልጥ ኢሉ ኣይፈለጠን። ግን ከምዚ ነይሩ እቲ መልሲ፣ እዚኣቶምሲ ንኽዳውንቶም ብደም እቲ ገንሸል ሓጺቦም ዘጻዕደዉ እዮም ተባሂሉ ኣሎ። ትፈልጡ ዲኹም? ኣብዚ ምድሪ እዚ ዝዓበየ ክብሪ ናይ ሰብ ዝበለጸ ነገርሲ መዓልቲ መርዕኡ ክኸውን እያ፣ ብፍላይ ድማ ንኣሕዋትና ንደቂ ኣንስትዮ። ኣነን ንስኻትኩምን ግን ሓደ መዓልቲ መርዑት ኮይንና ኣብ ቅድሚ እቲ መርዓዊና ዝኾነ ጎይታ የሱስ ክርስቶስ፣ ኣብ ቅድሚ እቲ ዋጋ ዝኸፈለልና፣ ኣብ ቅድሚኡስ ጻዕዳ ክዳውንቲ ተኸዲንና ኩላትናሲ ኣብ ቅድሚ እቲ ዝፋን ክንቀውም ኢና። ክንደይ ኮን ይኸውን ሎሚ ነዚ ነገር እዚ ዘሐጉሶ ሰብ? ንኽዳውንቶም ብደም እቲ ገንሸል ብደም እቲ ገንሸል እንታይ ዝገበሩ እዮም ኢሉ ተባሂሉሎም? ሓፂቦም ዘጻዕደው እዮም ተባሂሉሎም። እግዚኣብሔር ዝተመስገነ ይኹን። እስኪ ነዚ ከምዚ ዝኣመሰለ ጎይታ፣ ነዚ ከምዚ ዘዳልወና ዘሎ ጎይታ እስኪ ክብሩ ምጽሉ። ከመይ ክብሪ ተምጽሉ? ከመይ ክብሪ ትብዎ? ኧረ ካብዚ ንላዕሊስ ይግብኦ ነይሩ። ካብ ብዘሎ ቋንቋታት፣ ካብ ብዘሎ ወገናት ተባሂሉልካ። ኣሕዋተይ፣ ወገን ዘይፈሊ፣ ቋንቋ ዘይፈሊ፣ ዓሌት ዘይፈሊ፣ ካብ ብዘሎ ዓሌት፣ ካብ ብዘሎ ወገናት፣ ካብ ብዘሎ ቋንቋታት ተኣኪብካሲ፣ ብደም እቲ ገንሸል ድማ ክዳንካ ጻዕዲኻስ፣ ኣብ ቅድሚ እቲ ክብሪ ዝፋን ጎይታ ክትቀርብ ኢኻ፣ ክትቀርቢ ኢኺ። እዚ ተሓልፍዮ ዘለኺ ናይ ምርደት ዘመን ከብቅዕ እዩ። ናይ ውርደት ዘመን፣ ናይ ቁልቁለት ዘመን፣ ናይ ዓቐበት ዘመን፣ ናይ ምድንጓይ ዘመን። ኣሕዋተይ፣ ሰብ ኣብዚ ምድሪ እዚ ክሓልፍ ከሎ ንሓልፎ ጎደና እኮ ብዙሕ እኳ እዩ፣ ምሽ? ንገሌና ዘደንጉ ኣለዎ። ንገሌና እንታይ ዝገብር ኣለዎ መሲልኩም? ተርን ባክ ኣለዎ። ንገሌና ድማ እንታይ ዝገብር ኣለዎ መሲልኩም? ዓቐበት ኣለዎ። ንገሌና ቁልቁለት ኣለዎ። ንገሌና ዘፍጥን መንገዲ ኣለዎ። ንገሌና ድማ ቀስ ዘብል ነገር ኣለዎ። ንገሌና ብብዙሕ ነገር እኮ ኣበጋግሳና ከይተረፈ በበይኑ እዩ፣ በበይኑ ነገር እዩ ዘለዎ። ብብዙሕ ነገር ሓሊፍካ ግን ሓደ መዓልቲ ግን እብለካ ኣለኹ፣ ኣብ ቅድሚ እቲ ክብሪ ጎይታ፣ ኣብ ቅድሚ እቲ ዝሞተልካ ገጽ ንገጽ እንዳረኣኻዮ ንክብሪ ጎይታኻ። ሃሌሉያ! ኧረ ካብዚ ንላዕሊ ክብሪ ይግብኦ፣ ካብዚ ንላዕሊ። ኧረ ተሲእካ ክብሪ ይግብኦ። ሃሌሉያ፣ ሃሌሉያ፣ ሃሌሉያ። ነቲ ዝተሓርደ ገንሸል፣ ነቲ ዝተሓርደልካ ገንሸል፣ ነቲ ዝኸፈለልካ ዋጋ። ኢየሱስ ክርስቶስ ጎይታ እዩ። ክብሪ ንስሙ ይኹን። ክዳኖም ዘጻዕደው። ስለዚ ቤተ ክርስቲያን ኩሉ ግዜ ሲ ኣብዚ ምድሪ እዚ ክትነብር ከላ፣ ብብዙሕ ነገር እንዳሓለፈት ክትከይድ ከላስ፣ ክዳና እንዳጻዕደወት ድማ ክትከይድ ኣለዋ። ኣሜን ዶ? ክዳና እንታይ ክትገብር ኣለዋ? ኣጻዕድያ፣ ገለ ዕጣር ዘይብላ እንዳኾነት ክትወፅእ ክትክእል ኣለዋ። መሰስ ኢላ ክትወፅእ ኣለዋ ካብዚ ናይ ታኼላ ናይዚ ዓለም እዚ። ኢየሱስ ክርስቶስ ጎይታ እዩ። ኣዝዩ ብሉጽ ዝኾነ ግዜ ንግሆ ሂቡና እግዚኣብሔር። መቸም እግዚኣብሔር ኣብ ዘመናት ኩሉ ነቲ ትጸባበዮ ነብሲ ሰናይ እዩ። ሓደ ሓዊ መጺኒ ንግሆ፣ ተገረመትኒ ቃል ተዛሪቡኒ። ፓስተር ኢሉኒ፣ ወላ ሓንቲ እቲ ቃል ሲ ምንም ክስታይ ኣይነበሮን፣ ግን ዘየድሊ ስብሕስ ካባናስ ኣልጊሱልና። ዋ፣ ኣየገርመኩምን? ሕጂ ዝዛረበኩም ዘለኹ ብዛዕባ ሓጢኣትን ንስሓን ገለ ክዛረብ ከለኹ፣ ምናልባት ኢሞሽንኩም ሃሌሉያ ገለ ኣየብለኩምን እዩ። ርግጸኛ እየ ግን ኣብዛ ዘለኹማ ኩርሲ ኮፍ ኢልኩም ከለኹም ግን ምስ ውሽጥኹም ዲል ጌርኩም ግን ብዓወት ክትወፁ ኢኹም። ንኣምላኽ ይኣምኖ እየ፣ እግዚኣብሔር እዚ ክገብሮ እዩ። ትፈልጡ ኢኹም ምሽ ጎይታ የሱስ ክርስቶስ ዕብራውያን ምዕራፍ 9 ኸድኩም እንተሪኢኹም ቁፅሪ 28 ጎይታ የሱስ ክርስቶስ ሲ ኣብ መስቀል ክመጽእ ከሎ ሲ ንሓጢኣት እዩ ስዒርዎ። እንታይ ገይርዎ? ነንብቦ እቲ ቃል። እግዚኣብሔር ዝተመስገነ ይኹን። ንሓጢኣት እንታይ ገይርዎ ኢለኩም ኣለኹ? እስኪ ደሓን ብቓል ገለ ሰባት ስታይ ትገብርዎ ጽቡቅ ጌርኩም ክትሕዝዎ እግዚኣብሔር ይመስገን። ዕብራውያን 9 ቁፅሪ 28 ከምኡ ከዓ እቲ ንሓጢኣት ብዙሓት ከርሕቕ ኢሉ ሓንሳእ እተሰውአ ክርስቶስ ንምድሓን እቶም ዝጽበይዎ ካልኣይ ግዜ ብዘይ ሓጢኣት ክግለጽ እዩ። እንታይ ኢልዎ? እቲ ንሓጢኣት ብዙሓት ከርሕቕ ኢሉ ሓንሳብ እተሰውአ። ስለዚ ንሓጢኣት እንታይ ገይርዎ እዩ? መስቀል ፈሪድዎ እዩ፣ ስዒርዎ እዩ። ምሽ እግዚኣብሔር ዝተመስገነ ይኹን። ስለዚ ንሕና ድማ ስጋ ለቢስና ስለ ዘለና ገለ ክጠብቀና ከሎ ንስሓ ኣየድልን እዩ ብዚ ዘመን እዚ እንተ ደኣ ኢልናስ እንታይ ኢና ንገብር ዘለና? ስጋ ገና ምድሓን ዝጽበ እዩ፣ ውዱቕ እዩ፣ ብብዙሕ ነገር ዝሓልፍ እዩ። ስለዚ ምንጻህ የድልዮ እዩ፣ ምጽራይ የድልዮ እዩ። ስለዚ ንሕና ግን ክንንሳሕ ከለና ንስሓ ክትኣቱ ከላ ማሕበር ክርስቶስ ሲ ነቲ ናይ መስቀል ውዕለቱ ከኣስ እንታይ ኢና ንገብር ዘለና? የስ ሓጢኣት ስዑር እዩ፣ ኣነ ምደግሞ ኣለኹ፣ ሳዒርካ ኢኻ ኢለ እውጀሉ ኣለኹ ኢና ንብል ዘለና። እግዚኣብሔር ዝተመስገነ ይኹን። ክብሪ ንጎይታ ይኹን። ስለዚ እዚ ቅንያት እዚ ናይ ምፅራይ ናይ ምንፃህ ቅንያት እዩ። እግዚኣብሔር ይመስገን። እዚ ምስ በልኩ ኩላትና ካብ ዘለናዮ ተሲእና ግብረ ሃዋርያት ምዕራፍ 17 ከነንብብ ኢና። ሓደ ቃል ኣብኡ ኣንቢብና ጉባኤና ክንጅምር ኢና። ክቡር ቃል እዩ እሞ ነቲ ክቡር ዝኾነ ቃል ብክብሪ ተሲእና ከነንብቦ ኢና። እግዚኣብሔር ይመስገን። ግብረ ሃዋርያት ምዕራፍ 17 ቁፅሪ 30፣ ቁፅሪ 31 ብሓንሳብ እዩ ዘሎ። ብሽም የሱስ ከነንብቦ ኢና። ኣምላኽ ይብል፣ ነቲ ዘመን ድንቁርናን ኣሕሊፉ በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ። ጎይታ ባረኩም። ኮፍ በሉ። እግዚኣብሔር ይመስገን። ንመበገሲ ክኾነና በዚ ናይ ግብረ ሃዋርያት ምዕራፍ 17 ወይ ድማ ናብ ሰብ ተሰሎንቄ ዝተጻሕፈ መልእኽቲ ኢና ንጅምሮ ዘለና። እግዚኣብሔር ዝተመስገነ ይኹን። ከምቲ ትፈልጥዎ እቲ መልእኽቲ ንተሰሎንቄ ሰባት ስለ ዝተጻሕፈ፣ ሕጂ ቀጥታ ሓንጎልና ዝመጸና እዚ ቃል እዚ ንኣህዛብ ዝተሰብከ መልእኽቲ እዩ ክንብል ምንም ኣየጸግመናን እዩ። ብርግጽ ድማ ንኣህዛብ ተጻሒፉሎም ኣሎ። እግዚኣብሔር ዝተመስገነ ይኹን። እቲ ቃል እንተ ደኣ ብዕምቆት ክንሪኦ ፈቲና ግን ንኣህዛብ ጥራሕ ዘይኮነስ ኢንክሉድ ንኩሉ ኣማኒ ድማ ንፍጥረት ኩሉ ዝተዘርበ ቃል ምዃኑ ድማ ኣብ ውሽጡ ከነስተውዕል ንኽእል ኢና። እግዚኣብሔር ዝተመስገነ ይኹን። ንመረዳእታ ክኾነና ሕጂ ካበይ ከም ዝጅምሮ ካብ ላዕሊ ካብ 24 ጀሚረ ንገለ ሓሳብ እንዳሃብኩ ክመጽእ እየ። እግዚኣብሔር ዝተመስገነ ይኹን። ቁጽሪ 24 ክዛረብ ከሎ ከምዚ ይብለና፣ እቲ ዓለምን ኣብኣ ዘሎ ዝገበረ ኣምላኽ ንሱ ጎይታ ሰማይን ምድርን እዩ እሞ ብኢድ ኣብ እተሃንጸ መቓድስ ኣይሓድርን እዩ ይብሎም። ስለዚ ብዛዕባ ኣምላኽ የምጻሉ፣ ብዛዕባ ናይ መንበሪኡ ድማ ኣምጺኡ ይዛረበሉ። ስለዚ ብዛዕባ ኣምላኽ ክዛረብ ከሎ ኣጀማምሩ ብዛዕባ ኣምላኽ እዩ ዝጅምሮ። እቲ ቀንዲ ነገር ከፋልጦም ዝደልዩ ዘሎ ምድሓን ብክርስቶስ ምዃኑ እዩ ክሰብከሎም ደልዩ፣ ክነግሮም ደልዩ ዘሎ። ክንስሑ ክምለሱ እዩ። ግን ከፋልጥ ከሎ ግን ጀነራል ዝኾነ ሓፈሻዊ ዝኾነ ሓሳብ እንዳምፀ እዩ ዝህቦም። ኦኬ፣ ኣምላኽ ንዓለም ፈጢርዋ እዩ ይብሎም። ስለዚ ናይ ዓለም ፈጣሪ እግዚኣብሔር ኣምላኽ እዩ። መበገሲ የምጻሎም ማለት እዩ። ቁጽሪ 25 ወሲኹ ድማ ከምዚ ይብሎም። እንታይ ይብሎም? ንሱ ህይወትን ትንፋስን ኩሉ ነገርን ንኩሉ ዝሃበ ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ ድማ ይብሎ። ስለዚ ብዛዕባ ኣምላኽ ሕጂ ዝዛረብ ዘሎ ንሱ ህይወት ዝህብ እዩ ይብሎ። ንኹሉስ እንታይ ዝህብ እዩ? ህይወትን ትንፋስን ዝህብ እዩ ኢሉ ክልቲኡ ይፈለሎም ማለት እዩ። ህይወት ኣሎ፣ ትንፋስ ኣሎ። ስለዚ ንኹሉ ዝገበሮ ዝህቦ ግን መን ይብሎ? እግዚኣብሔር ኣምላኽ እዩ ይብል። እግዚኣብሔር ዝተመስገነ ይኹን። ሕጂ ቁጽሪ 26 ክሳብ 28 ብሓንሳብ ስለ ዘሎ፣ እንዳፈላለና ወይ እቲ ሓሳብ ካብ ውሽጡ እንዳረኸብኩሞ ክትከዱ ኢኹም። ኣነ ግን እቲ ሓሳብ ኣብኡ ዘሎ እንዳውፃእኩልኩም ጥራሕ ክኸይድ እየ። እግዚኣብሔር ይመስገን። ኣብ ቁጽሪ 26 ኣምላኽ ንኹሉ ህይወት ከም ዝገዝኦ እዩ ዝነግረና። ንህይወት ዘበለ ኩሉ ዝገዝእ ሲ ገዛኢ ናይ ኩሉስ ኣምላኽ ምዃኑ። እሺ፣ ቁጽሪ 27 ድማ ንኣምላኽ እንድሕር ደኣ ብፍቓደኛ ልቢ እንተ ደኣ ደሊኻዮ ሲ ርሑቕ ኣይኮነን፣ ቀረባ እዩ እዩ ዝብሎም። ስለዚ ከምዚ ዝዘመርናዮ ንሱ እንታይ ማለት እዩ? ቀረባ እዩ። እግዚኣብሔር ዝተመስገነ ይኹን። ሽዑ ቁጽሪ 28 29 ፈላሊኹም እንተሪኢኹምን ኣብዚ ብዛዕባና እዩ ዝዛረብ። ብዛዕባና ማለት ብዛዕባ እቶም ዝደሓኑ ሰባት ክዛረብ ከሎ ድማ ንሕና ኢሉ ድማ ንገዛእ ርእሱ ከእቱ ክጅምር ከሎ ኣብ ቁጽሪ 28 ከምኡ ድማ 29 ማለት እዩ ዘርኢ ኣምላኽ ኢና ወይ ድማ ብመልክዕ ኣምላኽ እተፈጠርና ኢና እዩ እቲ እቲ ሓሳብ ብዛዕባና ማለት እዩ። እግዚኣብሔር ዝተመስገነ ይኹን። እምበኣር እስከ ይብል ቁፅሪ 19፣ ዓሌት ኣምላኽ ካብ ኮናስ ኣምላኽ ነቲ ብናይ ሰብ ብልሓትን ብሓሳብ እተገብረ ቅርፂ ወርቂ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግብኣናን እዩ ኢሉ ንገዛእ ርእሱ ኣእትዩ ንዓቶም ድማ እቲ ቅኑዕ ዝኾነ ናቱ ሓሳብ ይሕልፈሎም ማለት እዩ። ንሕና ዓሌት ኣምላኽ ኢና ኢሉ ንገዛእ ርእሱ የእትዋ እሞ ሽዑ ድማ ንዓቶም ሕውስ ኣቢሉ ድማ ንኣምላኽሲ ከምዚ ክንሓስቦ የብልናን ኢሉ ድማ ንኹላቶም ንዓቶምን ንሕናን ክንሓስቦ ዘይግብኣና ነገር ድማ ይነግሮም፣ ካብቲ ዘለዎ ዘውፅእ ነገር ይህቦም ማለት እዩ። ንሶም ብወርቂ እተለበጠ ምስልታት ስለ ዘምልኹ ካብኡ ዝወፅሉ መንገዲ ይህቦም። ስለዚ ንሕና ንስኻትኩምንሲ ከምኡ ክንሓስቦ የብልናን ይብሎም። እግዚኣብሔር ይመስገን። ኣዝዩ ጥበብ ዝተመልኦ ኣዝዩ ድማ ረቂቕ ዝኾነ ሓሳብ እዩ ዝዛረቦም። እግዚኣብሔር ዝተመስገነ ይኹን። ሽዑ ቀፂሉ ብዛዕባ ኩሉ ሰብ ድማ መግለፂ ይህብ። ኣብ ቁፅሪ 30 ብሓንሳብ ስለ ዘለዋ ንኽትርዳእ ቁሩብ ክስታይ ተብለካ እያ። ግን ኣምላኽ ንኹሉ ሰብሲ እንታይ ከም ዝወሰነ ነግረና። ንኹሉ ሰብ ክንሳሕ ከም ዝእዝዝ ከም ዝነግር ይዛረበና። ብዛዕባ ኩሉ ሰብ ክዛረብ ከሎሲ ንኹሉ ሰብ ዘድልስ ንስሓ ምዃኑ ይነግር። ምስኣ ወሲኹ ድማ ካብዚ ኩሉ ንኹሉ ሰብ ዝኸውን ምስ ነገረ ድማ ምስኣ ቁፅሪ 31 ለጊባ ዘላ ከዓ እንታይ የምፃልና? ንምንታይ ሰብ ክንሳሕ የድልዮ? ወዲ ሰብሲ ንምንታይ ንሳሕ የድልዮ? ድማ ኣምላኽ ንኩሎም ሰባት ካብ ሞት ከተንስኦምን ክፈርዶምን ሲ መዓልቲ ወሲኑ ስለ ዘሎ ምኽንያት ይበልና። እግዚኣብሔር ዝተመስገነ ይኹን። ስለዚ ንስሓ ንወዲ ሰብ የድልዮ እዩ። ንስሓ ንዓይ ንዓኻትኩምን የድልየና እዩ። ቀዳማይ መልእኽቲ ዮሃንስ ከምዚ ዝብል ቃል ኣለና። ምዕራፍ 1 ከድኩም እንተ ደኣ ርኢኹም ኣብ ቀዳማይ መልእኽቲ ዮሃንስ ከምዚ ይብል። ካብ ቁፅሪ 7 ወላ ከነንብቦ ኢና። እቲ ሓሳብ ግን ተመሳሳሊ ሓሳብ እዩ ዘለዎ። ከምቲ ንሱ ኣብ ብርሃን ዘሎ፣ ቀዳማይ መልእኽቲ ዮሃንስ ምዕራፍ 1 ካብ ቁፅሪ 7 እየ ዝኸይድ ዘለኹ። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና፣ ደም የሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሃና እዩ ይብል። ካብ ኩሉ ሓጢኣት ደም ዘየንጽሆ ከም ዘየሎ፣ ደም ወዱ ዘየንጽሆ ሓጢኣት የለን። ሎሚ ብዝተፈላለየ ትኽሰሱ ዘለኹም ናይ ክርስቶስ ደም ዘየንጽሆ ሓጢኣት የለን። እግዚኣብሔር ዝተመስገነ ይኹን። ካብ ኩሉ ሓጢኣትና የንጽሃና ይብለና። እግዚኣብሔር ዝተመስገነ ይኹን። ቀጺልኩም ቁፅሪ 8 ሓጢኣት የብልናን እንተበልና ንርእስና ንጥብር ኣሎና፣ እቲ ሓቂ እውን ኣባና የለን ይብል። ወሲኹ ቁፅሪ 9 ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ ይብለና። እዚ ምስ በልኩ ሕጂ ሓጢኣት ከ እንታይ ማለት እዩ? እግዚኣብሔር ዝተመስገነ ይኹን። ሓጢኣት እንታይ ማለት እዩ? ስለዚ ደሙ የንጽህ እዩ። ጎይታ እንድሕር ደኣ ተናዚዝና ሓጢኣትና ሲ የንጽሃና እዩ። እዚ ብርግጽ ሕጂ ቃል እግዚኣብሔር ነጊሩና ኣሎ። ሓቂ እዩ እቲ ቃል። ቃልካ ሓቂ እዩ እስኪ በልዎ። እሺ፣ እዚ እንድሕር ደኣ ኢልና ሓጢኣት ከ እንታይ ማለት እዩ? እታ ቃል ተንቢብኩንላ ካብ ኩሉ ዓመፃ ከንጽሃና እሙንን ጻድቕን ኢልዎ ኣሎ። ሓጢኣት እንታይ ማለት እዩ? እንታይ ማለት እዩ ሓጢኣት? ሓጢኣት ሲ እንታይ ማለት እዩ? መጽሓፍ ቅዱስ ክነግረና ከሎ፣ ሮሜ ምዕራፍ 14 ቁፅሪ 23 ከድኩም እንተ ደኣ ርኢኹም፣ እቲ ኩሉ ግዜ ንሕና ንፈልጦ እቲ ዘይኣምኑ ሓጢኣት፣ ሓጢኣት ሲ ዘይኣምን ሓጢኣተኛ እዩ። ብኸምኡ እንዲና ንርዶ፣ ንዑ እወ ከምኡ እዩ፣ ግልፂ የምፅኦ። ካብ እምነት ዘይኮነ ዘበለ ኩሉስ ሓጢኣት እዩ ይብሎ። ብዛዕባ እታ ነገር እቲኣ ይዓፅዋ ማለት እዩ። እሺ፣ ሮሜ ምዕራፍ 14:23 ዘላ እያ እዚኣ። ናብዚ መልእኽቲ ዮሃንስ ምስ ተመለስና ከዓ ምዕራፍ 3 ቀዳማይ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ ምዕራፍ 3 ፍቕዲ 4። ነፍሲ ወከፍ ሓጢኣት ዝገብር ምፍራስ ሕጊ እዩ ዝገብር። ሓጢኣት ምፍራስ ሕጊ እዩ። ስለዚ ንሓጢኣት እንታይ ይብሎ? ሕጊ ምፍራስ እዩ። ቃል ከተፍርስ ከለኻ፣ ቃል ኣምላኽ ክትሰብር ከለኻስ ሓጢኣት ይበሃል። ግልፂ ድዩ? እግዚኣብሔር ይመስገን። ወሲኹ ቀዳማይ መልእኽቲ ዮሃንስ ኣብኡ እቲ መልእኽቲ ማለት እዩ ምዕራፍ 5 ከይድና እንተርኢና ቁፅሪ 17 ዘሎ ጥቕሲ ከምዚ ይብለና። ሕጂ እዚኣ ምስታ ዘንበብናያ ቀዳማይ መልእኽቲ ምዕራፍ 1 ቁፅሪ 9 ማች ትገብር ማለት እዩ። ቁፅሪ 17 ሓሙሻይ ምዕራፍ፣ ዓመፃ ዘበለ ኩሉ ሓጢኣት እዩ፣ ካብ ኩሉ ዓመፃና ከንፅሃና እሙንን ፃድቕን እዩ ተባሂሉ ምሽ? ዓመፃ ዘበለ ኩሉ ሓጢኣት እዩ፣ ናብ ሞት ዘየብፅሕ ሓጢኣት ኣሎ ይብል። ሕጂ ብዛዕባ ሓጢኣት ኢና ንገልፅ ዘለና። ዓመፅ እዩ ሓጢኣት። ምፍራስ ሕጊ፣ ምፍራስ ቃል እግዚኣብሔር እዩ ሓጢኣት። ስለዚስ ሓጢኣት ዘበለ ከዓ እንታይ የድልዮ እየ ዝብለኩም ዘለኹም? ንስሓ የድልዮ እዩ። ስለዚ ኣብዚ ዘመን እዚ ሓጢኣት ንገብር ዶ ኣነ ንስኻትኩምን ተዳኢልኩም? ብፍላጥ ክኸውን ይኽእል፣ ከይተረዳእናም ክኸውን ይኽእል። እወ ንገብር። ስለዚ እንታይ የድልዮ? ንስሓ የድልዮ። በዚ እዩ መልእኽቲ ዮሃንስ ነተን ሸውዓተ ማሕበራት ክፅሕፈለን ከሎሲ እንታይ ይብለና? እዚኣ ጎዲላትካ፣ እታ ፍቕርኻ ጎዲላትካ፣ ተነሳሕ፣ እዚኣ ጎዲላ ተነሳሕ እንዳበለሲ ንማሕበሩስ ኩሉ ግዜሲ ብንስሓ ተመሊሳስ ብቅድስና ብፅድቂ ናይ ምድሪ ጉዕዞኣ ክትውድኦ እዩ ጎይታ ዝደሊ። እግዚኣብሔር ዝተመስገነ ይኹን። ኣምላኽ ይደግፈና ዶ? ኢየሱስ ክርስቶስ ጎይታ እዩ። ስለዚ ንኣህዛብ ጥራሕ ዘይኮነ ዝምልከት ንስሓስ እንኮላይ ንዓይን ንዓኻትኩምን ነተን ማሕበራቱም፣ ነተን ሸውዓተ ማሕበራት፣ እሰን እኮ ኣብ እስያ ዘለዋ ሸውዓተ ማሕበራት እንዳበልና ናብቲ ስለ ንሰደን እምበር፣ ሕጂ ኣብ ካልጋሪ ዘላ ማሕበሩ ንስሓ የድልያ እዩ። ሕጂ ኣብ ካናዳ ዘላ ማሕበር ንስሓ የድልያ እዩ ማለት እዩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽና ይኹን። ስለዚ ንስሓ የድልየና እዩ። ኩሉ ግዜ ቤቱ እንዳፀረየት ክትከይድ ኣለዋ እየ ዝብል ዘለኹ። ስለዚ ብዝተፈላለየ እንተ ደኣ ሕጂ ኦፈንድ ገይረኩም እንዳገልገልኩ ከለኹ ክንሳሕ ኣለኒ፣ ክምለስ ኣለኒ። ኦኬ፣ ንስሓ ኸ እንታይ ማለት እዩ? ንስሓስ እንታይ ማለት እዩ? በዚ ክንጅምር። ነዚ መደገፋ ክኾነና ደሓን ሓደ ካብ ቃል እግዚኣብሔር ግብረ ሃዋርያት ምዕራፍ 3 ቁፅሪ 19 ከንብበልኩም እሞ ብኡ ጌርና እንዳቐፀልና ክንከይድ ኢና። እግዚኣብሔር ዝተመስገነ ይኹን። ምዕራፍ 3 ቁፅሪ 19 ግብረ ሃዋርያት፣ ጎይታ ባረካ ሃብቲኖ። ሳልሳይ ምዕራፍ ቁፅሪ 19 ከምዚ ይብል፣ እምበኣር እስከ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም ነቲ ቅድም ንኣኻትኩም እተሓርየ ክርስቶስ ከኣ ምእንቲ ክሰደልኩም ሲ ተነስሑን ተመለሱን። ሕጂ እቲ ነስሑ ድሓን እንዳተበልናዮ ንኸይድ ኣለና። እግዚኣብሔር ይመስገን። ግን ምምላስ ዝብል እዩ። ንስሓ ማለት እንታይ ማለት እዩ? ምምላስ እዩ። ማለት ኣብቲ መበቆል ቃሉ ካብ ናይ ግሪክ እንድሕር ደኣ ወሲድናዮ ሲ ሜታኖያ ዝበሃል ካብ ክልተ ቃላት ዝተሓዋወሰ ዝመፀ እዩ። ሜታ ኤንድ ኖያ ዝብሉ ማለት እዩ። ሜታ ማለት ኣፍተር፣ ድሕሪ ወይ ቸንጅ ምግባር ክኸውን ከሎ፣ እቲ ኖያ ዝብል ድማ ቱ ፐርሲቭ፣ ቱ ሲ፣ ማይንድ። ሕጂ ልክዕ ንስሓ ክንብል ከለና ሲ ብኣእምሮኻ ክትምለስ ኣለካ። ድማ ዝገርመኩም ከዓ ንስሓ ከዓኒ ኦፕሽናል እዩ። ፈቲኻ መሪፅካ ኢኻ ትንሳሕ ማለት ከምዚ ኣውቶማቲካሊ እግዚኣብሔር ባዕሉስ ምልስ ኣየብለካን እዩ። ፈቲኻ መሪፅካ ኢኻ ኣነ በዚ ከይድ ፀኒሐ ኣለኹ፣ እዚ ግን ካብ ሕጂ ሓዲገዮ ናብዚ ክኸይድ እየ ክትብል ዘለካ። ምምላስ እዩ። ብምርጫኻ ኢኻ ትምለስ፣ ብናትካ ውሳኔ ኢኻ ትምለስ። ሎማዓንቲ እዚ ቃል እዚ እንዳሰማዕኩም ከለኹም ብውሽጥኹም ወስኑ። ነጊረኩም ኣለኹ፣ ንስጋኹም ወይ ንኢሞሽን ናትኩም ዘይክዛረበኩም ይኽእል እዩ። ነቲ ናይ ውሽጢ ልብኹም ግን መንፈስ ቅዱስ ክረድኣኩም እዩ፣ ክዛረበኩም እዩ። እግዚኣብሔር ዝተመስገነ ይኹን። ስለዚ ኣብ ውሽጥኹም እንታይ ክትገብሩ ኣለኩም? ክትውስኑ ኣለኩም። እወ ኣብዚ ነገር እዚ ጎዲለ ነይረ፣ ይቕየም ነይረ፣ ንሓወይ ኦፈንድ ገብሮ ነይረ፣ ንሓፍተይ ኦፈንድ ገብራ ነይረ፣ ይዕንቅፋ ነይረ፣ ይሓሚ ነይረ፣ ምስ ሓፍተይሲ ከምዚ ይኸውን ነይረ፣ ምስ ሓወይ ከምዚ ይኸውን ነይረ። ሕጂ ግን በቃ እዚ ቃል እዚ ካብ መፀ እግዚኣብሔር ካብ ተዛረብካ እውስን ኣለኹ ኢልኩም ክትውስኑ ኣለኩም። እግዚኣብሔር ዝተመስገነ ይኹን። ኣብ ህይወትኩም ድማ እግዚኣብሔር ዓብ ነገር ክሰርሕ እዩ። ኦኬ፣ ሓደ ቃል ከንብበልኩም። ኣብ ካልኣይ ዜና መዋዕል ምዕራፍ 30 ቁፅሪ 9 ክነንብብ። ካልኣይ ዜና መዋዕል ምዕራፍ 30 ቁፅሪ 9 ዘላ ጥቕሲ እንዳንበብና ክንከይድ ኢና። ናብ እግዚኣብሔር እንተተመለስኩምሲ፣ ናብ መን እንተተመለስኩም? ናብ እግዚኣብሔር እንተተመለስኩምሲ፣ እቶም ኣሕዋትኩምን ደቅኹምን ከዓ ኣብ ቅድሚቶም ማሪኾምዎም ዘለዉ ምሕረት ክረኽቡ፣ ናብዛ ሃገር እዚኣ እውን ክምለሱ እዮም። እግዚኣብሔር ኣምላኽኩም ርሕሩሕን መሓርን እዩ እሞ፣ ናብኡ እንተተመለስኩም፣ ንሱ ድማ ገጹ ካባኻትኩም ኣይክመልሶን እዩ። ስለዚ ክትምለስ ከለኻ ናብ እግዚኣብሔር ሲ፣ ንሱ ድማ ገጹ ናባኻ እዩ ዝመልስ። እግዚኣብሔር ይመስገን። እዚ ቅንያት እዚ ሕጂ ንምለስ ኣለና ናብ ኣምላኽ፣ ምሽ? ብኩሉ ብጾምን ጸሎትን ጌርና፣ ብጸሎት ጌርና ናብ እግዚኣብሔር ንቐርብ ኣለና። ሕጂ ገጽ እግዚኣብሔር ናበይ ይመስለኩም? ናባና እኳ እዩ፣ ናብ ህዝቡ እኳ እዩ። ህዝቡ ክደልዮ ከሎ እግዚኣብሔር ድማ ናብኡ ገጹ እንታይ ይገብር? ይመልስ። ዘይርእየና ስለ ዝኾነ ድዩ? ይርእየና እባ። ግን ደቁ ከምዚ ኢሎም ክእከቡ ከለዉ ባህ ይብሎ። ድለዩኒ ዝበለ ንሱ ስለ ዝኾነ፣ ክርከበልኩም እየ ዝበለ ንሱ ስለ ዝኾነስ፣ ክንምለስ ናብኡ ገጽና ክንገብር ከለናስ እግዚኣብሔር ድማ ናባና ይመልስ። ስለዚ ንስሓ ናብ እግዚኣብሔር ምምላስ እዩ እየ ዝብል ዘለኹ። እግዚኣብሔር ዝተመስገነ ይኹን። ናብ መን ምምላስ? ናብ ኣምላኽ ምምላስ እዩ። ናብ እግዚኣብሔር ምምላስ እዩ። እሞ ሕጂ ናይ ሓድሽ ኪዳን ንሕና ብክርስቶስ ዝደሓና ሰባት ሲ ንስሓ የድልየና ዲኻ ትብል ዘለኻ? እወ የድልየና እዩ ኣሕዋተይ። ካብ ፍቕሪ ተጎዲልካ ንስሓ የድልየካ እዩ። ተነሳሕ። ኣብ ሕሜት እንተውዒልካ ንስሓ የድልየካ እዩ። ብገለ ነገር እንድሕር ተቐይምካ ክትንሳሕ ኣለካ። ምስ መገላገልትኻ ንገለ እንድሕር ዕንቂፍካ ተጎዲእካዮ ክንምለስ ኣለና እምበር ንስሓ የድሊ። ኣምላኽ በዚ ንህዝቡ ክፍውሶ ደልዩ ኣሎ። እግዚኣብሔር ዝተመስገነ ይኹን። ናይ ንግሆ ኣዝዩ ጽቡቕ ዝኾነ ግዜ እዩ ነይሩና። ብዙሓት ሰባት ልቦም ዝተጎድኡ፣ ልቦም ዝተሰብሩ፣ ብጓሂ ዝተታሕዙ ኣምላኽ ረሊዝ ገይርዎም እዩ። ኣነ ድማ እብለኩም ኣለኹ፣ እንተ ደኣ ናይ ብሓቂ ተቐባቢልኩሞ ሲ ሕጅም ህያው እዩ ንሱ። እግዚኣብሔር ዝተመስገነ ይኹን። እንነስሓሉ ምኽንያት ነጊሩና ኣሎ። ፍርዲ ተወሲኑ ኣሎ ኢልና ኣሎ። ድማ ነቲ መስቀል ዝሰዓሮ ሓጢኣት ሲ እንተ ደኣ የብለይን ኢልና ንክሕድ ኣለና ኮይንና፣ ኣብ ስጋና ሲ ንሕና ፍጹማን ጌርና እንድሕር ንሓስብ ኣለና ኮይንናስ፣ ከምቲ መልእኽቲ ጳውሎስ ዮሃንስ ዝነገረናስ እንታይ ንገብር ኣለና? ገዛእ ርእስና ኢና ንጥብር ዘለና። እግዚኣብሔር ዝተመስገነ ይኹን። ወሲኸ ንምንታይ ኢና ናብኡ ንምለስ? ዮኤል ምዕራፍ 2 ክደግመልኩም እሞ፣ ዮኤል ምዕራፍ 2 ቁጽሪ 13። ንምንታይ ኢና ናብኡ ንምለስ? ውስኽ ኣቢለ ቃል ክበኩም። ኣብ ዮኤል ምዕራፍ 2 ቁጽሪ 13 ዘሎ ረእይዎ እሞ ከምዚ ይብለና። ዮኤል ምዕራፍ 2 ቁጽሪ 13። ከምዚ ዝብል ቃል ኣሎ። ንሱ ንኹራ ደንጓይ ብሳህሊ ኸዓ ምሉእ ብእከይ ድማ ተጣዓሳይ ርሕሩሕን መሓርን እዩ እሞ ክዳንኩም ኣይኮነን ልብኹም ደኣ ቅደዱ። ናብ እግዚኣብሔር ኣምላኽኩም እውን ተመለሱ። ክዳንኩም ኣይኮነን። እንታይ ደኣ ግበሩ? ንሶም መቸም ኣብ ብሉይ ኪዳን ትዝክሩ ኢኹም፣ ገለ እንተኾይኑ ክዳኖም ይቐዱ። ከምኡ ኣይኮነን። ልቢ እዩ ክቕደድ ዘለዎ። ናብ ኣምላኽ ኢኻ ክትምለስ ዘለካ። ክዳን ቀዲድካ በቲ ክዳን ገዚእካ እንተመለስካስ እንታይ ዋጋ ኣለዎ? ብፍላይ ኣብ ባህልና ከዓ እሞ ከምኡ ኣሎ ምሽ? ከምዚ ናይ እስራኤል ባህሊ ስለ ንኽተል ገሊኦም ፀጉሮም ይነፅዩ፣ ገሊኦም ክዳኖም ይቐዱ። ብሩኻት፣ ልቢ እዩ ክቕደድ ዘለዎ። ኣብ ቅድሚ እግዚኣብሔር ሲ ልቢ እዩ ክመፅእ ዘለዎ። ናብ ኣምላኽ ኢኻ ክትምለስ ዘለካ። እዚ ብኸምዚ ኢኻ ክትንሳሕ ዘለካ እየ ዝብል ዘለኹ። እግዚኣብሔር ዝተመስገነ ይኹን። ኣሜን ዶ? በዚ ኢና ናብ ኣምላኽ ክንመለስ ዘድልየና እየ ዝብል ዘለኹ። እሞ ናብኡ ክንምለስ እንተ ደኣ ኮይንና ሲ ከመይ ኢና ክንንሳሕ ዘለና፣ ከመይ ኢና ክንገብር ዘለና ንዝብል ገለ ነጥብታት እንዳሃብኩኹም ክኸይድ እየ። እግዚኣብሔር ይመስገን። መጀመርታ ሓጢኣትና ክንፈልጦ ኣለና። መዝሙር ዳዊት ምዕራፍ 51 ቁጽሪ 3 ከምዚ ይብል፣ ንሓጢኣተይሲ እንታይ ገበርኩኻ ብሎ? ኣፍለጥኩኻ። ንሓጢኣተይ እባ እንታይ ይገብር የብሎ? ይፈልጥ እየ። ከነንብባ ኢና እታ ቃል። ክንፈልጦ ኣለና መጀመርታ ሓጢኣትና። መዝሙር ዳዊት 51 ቁጽሪ 3። ኣነ ኣበሳ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ንዳዊት ኩሉ ግዜስ ኣበስኡ ሓጢኣቱ ስለ ዝፈልጦ ኩሉ ግዜስ እንታይ እዩ ዝገብሮ? ኣብዚኣ ኸዓ በዲለ ኣለኹ፣ ኣብ ቅድሚ ዓይኑ እዩ ኩሉ ግዜ። ስለዚ መጀመርታ ንሓጢኣትና እንታይ ክንገብር ኣለና? ነቲ ዝበደልናዮ በደል ክርድኣና ክንፈልጦ ኣለና። ምሳይ ዶ ኣለኹም? ክንፈልጦ ኣለና። ካልኣይ፣ እቲ ዝተበደለ ኣምላኽ ተበዲሉ እንተኾይኑ፣ ቃሉ ተዓሚፁ እንተኾይኑ ድማ ክንጉህ ኣለና። ከጉህየና ኣለዎ ሓጢኣት። እንታይ ክገብረና ኣለዎ? እንታይ ክገብረና ኣለዎ? ከጉህየና ኣለዎ እምበር። ሓጢእካ ዘይትጉህ እንተኾይንካስ ገና እንታይ ኮንካን ዘለኻ? ናይ ብሓቂ ሪል ዝኾነ ጣዕሳስ ኣብ ውሽጥኻስ እንታይ ኣይገብርን እዩ ዘሎ? ኣይመፅእን እዩ ዘሎ። ስለዚ ከጉህየና ክኽእል ኣለዎ እቲ ሓጢኣት። እቲ ተፈፂሙ ዘሎ ሓጢኣትሲ ከጉህየና ኣለዎ። መዝሙር 38:18 ከምዚ ይብለና። በደለይ እናዘዝ ኣለኹ እሞ ብሓጢኣተይ እጉህ ኣለኹ። ገለገለ ሰባት ሓጢኣት ፈፂሞም እኮ ግዲ ዘይብሎም ሰባት ኣለዉ ምሽ? ገለ ከም ዘይተገብረ። ብሩኻት፣ ሓጢኣት እንድሕር ተፈፂሙ ሲ ክትጉህ ኣለካ እምበር። ሓውኻ ተቐይሙልካ እንዳሃለወ እንዳረኣኻ ሲ እንድሕር ደኣ ምንም ከም ዘይተፈጥረ ትኸይድ ኣለኻ ኮንካ ሲ እንታይ ይበሃል እዚ? ክትጉህ እምበር ኣለካ። ሓወይ ጎዲአዮ፣ ሓፍተይ ጎዲአያ፣ ዕንቂፈዮ፣ ምዕንቅፋት ኮይነ፣ ፅቡቕ ኣብነት ኣይኮንኩን ኢልካስ ክትጉህ ኣለካ እምበር። ስለዚ ከጉህየና ክኽእል ኣለዎ። ካልኣይ፣ ሳልሳይ፣ ድማ ወላ ብቆሮንቶስ እንድሕር ርኢኹሞ ድማ ካልኣይ ቆሮንቶስ 7:10ስ ጓሂ ከም ፍቓድ ኣምላኽ ሲ ዘይትጣዓሰሉ ንስሓ የምፅእ ኢልዎ ምሽ። ስለዚ ከም ፍቓድ ኣምላኽ ሲ ንሓጢኣት ሲ ክንጉህየሉ እዩ ዘለና እየ ዝብል ዘለኹ። እግዚኣብሔር ዝተመስገነ ይኹን። ሳልሳይ ካብኡ ድማ ነቲ ሓጢኣት ድማ ክንእመን ድማ ኣለና በደልና። ሕጂ ንሕና ንምእማን ይኸብደና እዩ ምሽ። ከምዚ ጌርካ ዶ እንድሕር ተባሂልካ ሲ ኣነ ኣይኮንኩን ወይ ከምዚ፣ ብፍላይ ኣብ ደቅና እንድሕር ርኢኹሞ ኦብቪየስ ዝኾነስ ተፈፂሙ ከሎ እኮ እዩ። ሕጂ ደቀይ በቃ ገለ ግብሪ እንድሕር ብለን መን እዩ ከምዚ ገይሩ ተኢለ፣ I'm not me። እዚ እዩ በቃ ኣብቲ ኣፈንሲ ቀልጢፋ ትመፃለንሲ ንኽእመን ሰብሲ ወላ ዓበይቲ ኮይና ከምኡ ንኸውን። ንሕና ኣይገበርናን። ኣነ ኣይኮንኩን። ኖ፣ ኖ፣ ኣነ ኣይኮንኩን። ናብ ካልእ ኢና ክነሳብቦ። ዘይግብኣና ናእዳ እዩ ዝሕጉሰና። ዝግብኣና ነቐፋ ግን ከምኡ ግን ክኸውን የብሉን። ክንእመን ኣለና። ኤርምያስ ምዕራፍ 3 ቁፅሪ 13 ከምዚ ይብል፣ ተኣመኒ ዝብል ቃል ኣሎ። ነንብቦ ዶ? ኤርምያስ 3 ቁፅሪ 13። ክንእመን ኣለና። እምበኣር እስከ ንእግዚኣብሔር ኣምላኽኪ ከም ዝጠለምኪ፣ ኣብ ትሕቲ ኩሉ ልሙዕ ኣእዋም፣ ኣብቶም ጓኖት ኣማልኽቲ ኣብዝን ኣብትን ጸፋዕፋዕ ከም ዝበልኪ፣ ቃለይ እውን ከም ዘይሰማዕኩም ኣበሳኺ ተኣመኒ ይብል እግዚኣብሔር። ክንእመን ኣለና። እንተበዲልካሲ ንሰብ ኣይኮንካን በዲልካ፣ ንዓይ እኮ ኣይኮንኩምን በዲልኩም። እንተበዲለስ እወ ኣምላኽ በዲለዮ። ንተኣመን በደልና፣ ፈውሲ ክንረክብ። ምሽ ከምኡ ኢሉ ኣሎ ቃል እግዚኣብሔር፣ እዚ ብስመይ እተሰምየ ህዝበይ ትሕት እንተበለ፣ ገጸይ ከዓ እንተደለየ፣ ካብ ክፉእ መንገዱ ድማ እንተተመልሰ፣ ኣነ ሽዑ እንታይ ክገብር እየ? እንታይ ክገብር እየ? ክሰምዕ እየ። ልክዕ እዚኣ ምስ በለስ ምድሮም ክፍውሰሎም እየ። ነዚ ኣብዚ ዝጽለ ጸሎት ድማስ እዛ ነይሲ ጽን ክብሎ እየ። ኣሕዋተይ፣ ፈውሲ ክመጻካ እንተኾይኑሲ ክትእመን ኣለካ፣ ትሕት ኢልካ። እወ ኣምላኸይ በዲለዮ እየ። ዳዊት ዘሐጉሰካ ኣብ ህይወቱ ከምኡ እዩ ኮይኑ ምሽ? ነቢ ናታን ምስ መጾስ ኣነ ኢሉ ንእግዚኣብሔር በደልኩ፣ ኣነ ንኣኻ በደልኩ ኢልዎ ንእግዚኣብሔር። የስ በዲለ እየ እግዚኣብሔር። ስለዚ ክንእመን ኣለና። ኣምላኽ ይደግፈና ዶ? ኢየሱስ ክርስቶስ ጎይታ እዩ። ድማ ንኣምላኽ ንንገሮ። መዝሙር ዳዊት 32 ቁፅሪ 5 ዘሎ ከምዚ ይብል፣ ንንገሮ ንኣምላኽ። ንመን ንንገሮ? ንእግዚኣብሔር ንንገሮ። ንሱ እንታይ ስለ ዝኾነ? መሓሪ ስለ ዝኾነ፣ ርሕሩሕ ስለ ዝኾነ። ንሱ ኢሉና ምሽ ዮኤል 2:13 ንኹራ ደንጓይ እዩ። ንሱ መሓሪ እዩ። ንሱ ርሕሩሕ እዩ። እስኪ መሓሪ ኢኻ እግዚኣብሔር በልዎ። እስኪ እዳውኩም ኣልዒልኩም። እግዚኣብሔር መሓሪ ኣምላኽ ስለ ዝኾነ ንገርዎ። መዝሙር 32 ቁፅሪ 5 ሓጢኣተይ ኣፍለጥኩኻ ይብል፣ በደለይ እውን ኣይሰወርኩን። ንእግዚኣብሔር ኣበሳይ ክናዘዘሉ እየ በልኩ፣ ንስኻ እውን እከይ ሓጢኣተይ ይቕረ በልካለይ። ንገርዎ ንኣምላኽ። እንታይ ግበርዎ? ንገርዎ። ኣነ በዚኣ ንኣኻ በደልኩኻ እግዚኣብሔር፣ የፍልጠካ ኣለኹ እግዚኣብሔር በልዎ። ንሱ ንኹራ ደንጓይ እዩ። ኣሕዋተይ፣ ንሱ መሓሪ ኣምላኽ እዩ። ክምሕረካ እዩ። ካብቲ ጸቒጡካ ዘሎ ነገርሲ ከተስኣካ ከውፃካ እዩ እግዚኣብሔር። ይኽእለሉ እዩ። ከመ ገይሩ ንልብኻ ዘይቲ የፍስሰሉ፣ ከመ ገይሩ ይድብሰካ ፈልጠሉ እዩ፣ ከመ ገይሩ የልዕለካ ፈልጠሉ እዩ። ንሱ ንዑ ንገሮ። እግዚኣብሔር ዝተመስገነ ይኹን። ድማ ካብኡ ክንሓድጎ ኣለና፣ ነቲ ሓጢኣት ክንመለስ ኣለና። ምሳሌ 28:13 ከምዚ ይብለና፣ ገበኑ ዝኽውል ኣይሰልጦን፣ እቲ ዝናዘዘሉ እሞ ኸዓ ዝሓድጎስ ካብ እግዚኣብሔር ምሕረት ይቕበል ይብል። እንታይ ይቕበል? እንታይ ይቕበል? እንታይ ዝገበረ? ንኣምላኽ ዝነገሮ ዝተናዘዘሉ እሞ ኸዓ እንታይ ገበሮ? ዝተመልሰ ዝሓደጎ፣ በቃ ሕጂ ካብዚ ይኣኽለኒ ዝበለ ሰብ ኣምላኽ ነዚ ሰብ እዚ ብምሕረት እዩ ዝጸባበዮ። ንሱ ርሕሩሕ ስለ ዝኾነ እዩ። ንሱ ብምሕረት እዩ ዝጽበየካ። ሓወይ ሓፍተይ፣ ኣይትጽቐጥ፣ ኣይትድከም። ዝሕዘካ ድኻም እንተሎ ሕቡእ በቃ ሰብ ዘይፈለጠልካ ንበይንኻ ግን ዝሳቐየካ ኣምላኽ ሎሚ ይብለካ ኣሎ፣ ኣነ ርሕሩሕ እየ ይብለካ ኣሎ። እግዚኣብሔር ይብለካ ኣሎ፣ ኣነ መሓሪ እየ ይብለካ ኣሎ። ጓለይ መሓሪ እየ ኣነ ይብለካ ኣሎ። ወደይ መሓሪ እየ ይብለካ ኣሎ እግዚኣብሔር። እሱ ርሕሩሕ እዩ ኢልዎ ቃል እግዚኣብሔር። ንሱ መሓሪ ኣምላኽ እዩ። ስለዚ ካብኡ ክንሓድጎ ኣለና፣ ክንእዘዝ ኣለና። እዚ ጌርና ኢና ናብ ምእዛዝ ንኣቱ። ሽዑ ምስ ሓደግናዮ ናብ ኣምላኽ ተመሊስናስ ንኣምላኽ ድማ ክንእዘዞ ክንውስን ክንእዘዞ ኣለና። እግዚኣብሔር ይመስገን። ንተኣዘዞ ንኣምላኽ። ድሕሪኡ እግዚኣብሔር ይባረኽ። ቃል እግዚኣብሔር ከምዚ ይብለና። ብዙሕ ጥቕስታት ከነብል ኢና፣ ግን ሮሜ 6 ከምዚ ይብለና፣ እምበኣርሲ እንታይ ክንብል ኢና? ጸጋ ምእንቲ ክዓዝዝሲ ኣብ ሓጢኣት ዶ ንጽናዕ ምስ በለስ፣ ያእ ኣይፋልናን። ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ክንነብር? ከመይ ኢልና ኣብኡ ክንነብር ማለት ንዑ ኢና ክንእዘዝ ካብ ሕጂ ማለት እዩ። እግዚኣብሔር ይመስገን። ድማ ዝገርመኩም እግዚኣብሔር ይፈልጥ እዩ ድኻምና፣ ይፈልጥ እዩ ናትና ኩነታት፣ ይርዳእ እዩ። መዝሙር ዳዊት 103 ከምዚ ዝብል ቃል ኣለና፣ ክነንብቦ ኢና። መዝሙር ዳዊት ሚእትን ክንደይን ኣለኩም? 103 ከምዚ ዝብል ቃል ኣሎ። ቁጽሪ 10፣ ከም መጠን ሓጢኣትና ኣይገበረናን፣ ከም መጠን ኣበሳና ድማ ኣይፈድየናን እዩ። ሰማይ ካብ ምድሪ ልዕል ከም ዝብል፣ ከምኡ ምሕረቱ ናብቶም ዝፈርህዎ ይስልጥን። ምብራቕ ካብ ምዕራብ ከም ዝርሕቕ፣ ከምኡ ንኣበሳና ካባና ኣርሓቆ ምስ በለ፣ ከምቲ ወላዲ ንወለዱ ዝርሕርሓሎም፣ ከምኡ እግዚኣብሔር ንዝፈርህዎ ይርሕርሓሎም እዩ ምስ በለ፣ ፍጥረትና ይፈልጥ ይብል። ቁጽሪ 14፣ ፍጥረትና ይፈልጥ እዩ እሞ ሓመድ ምዃንና ይዝክር እዩ። ይዝክር እዩ። ፍጥረትካ ፈልጥ እዩ። ሓመድ ምዃንካ ፈልጥ እዩ። ትወድቕ ምዃንካ ፈልጥ እዩ። ንወድቕ ምዃንና ይፈልጥ እዩ። በዚ ኢና ናብኡ ክንምለስ ዘድልየና፣ ስለ ዝርድኣልና፣ ድኻምና ዝርድኦ ስለ ዝኾነ። እግዚኣብሔር ዝተመስገነ ይኹን። ኣሜን ዶ? እሞ ተነሲሕናሲ ከመይ ኢና ደኣ እሞ መሊስና እንተወደቕና ኸዓ እንታይ ኢና ክንገብር? ይርድኣልካ እዩ፣ ይርሕርሓልካ እዩ፣ ይድንግጸልካ እዩ፣ ርሕሩሕ እዩ ንሱ፣ መሓሪ እዩ ንሱ። ከም ብዝሒ ኣበሳኻ ኣይኮነን ዝኸደካ። ግን ቃል እግዚኣብሔር ክነግረና ከሎ ምሳሌ 24 ቁጽሪ 16 ሲ ጻድቕ ሲ ይብለና፣ ሸውዓተ ግዜ ይወድቕ እሞ ይትስእ። ረሲእከ? ረሲእከ እንታይ ይገብሩ? ረሲኣን ግና ይጸድፉ ኢልዎም ኣለዉ። ንስኻ ትወድቕ ኢኻ፣ ስለዚ ስለ ዝወደቅካ ትትስእ ኢኻ። ረሲእ ግን ሸታሕታሕታሕታሕታሕ እንዳበለ ስለ ዝጸድፍ ኣይምለስን። እቲ ዝኸፍአ ነገር ዘይምንሳሕ፣ ሱቕ ኢልካ ሓጢኣት ጥዑም ጥዒሙካ፣ ምንም በቃ ልብኻ እንዳትረርካ ክትከይድ ከለኻ ግን እንታይ እንዳኾንካ ኢኻ ትኸይድ መሲልኩም? ከምቶም ንረሲኣን ዝተባህለሎም እንዳጸደፍካ። ድማ ሰይጣን ከኣ ንኸጽድፈካ ቀረባ እዩ፣ ኩሉ ግዜ ሬዲ ዝኸውን። ትዝክሩ ኢኹም ምሽ ንጎይታ የሱስ ክርስቶስ ብገርሁ በቲ ገምገም ናይ ዓዶም ዘሎ ክስታይ ምጽእ እንተበለስ፣ ሕጂ ብዚኣ ዳ እንኳዕ መጸ እምበር፣ በዚኣ ኢና ሸለው ክነብሎ ኢሎምስ መጺኦም። ከጽድፍዎ ንየሱስ። ሰይጣን ኩሉ ግዜ ከጽድፈካ ኩሉ ግዜ ኢኹም ዝደሊ። ምኽንያት የሱስ ኣይጸደፈን፣ ንስኻ ማ ኣይትጸድፍን ኢኻ። ኣሜን ዶ? ጎይታኻ እሙን እዩ። ኣጆኻ ኣይትጸድፍን ኢኻ። እንታይ ደኣ ክትገብር ኣለካ? ተስእ እምበር። ኣቲ ጸላኢተ ኢሎም ምሽ ዘሚሮም ኣለዉ። እንተ ወደቁስ እንታይ ክገብር እየ? እንታይ ክገብር እየ? ዋ ክትስእ እየ። ክትስእ ኢኻ እምበር። እስኪ ክትስእ እየ በሉ እስኪ። ኣነ ክትስእ እየ። ብፍላይ እዚ ቅንያት እዚ እሞ ምስ ኣምላኸይ ክትስእ እየ። በቃ እንዳጸደፍካ ኣይትኸይድን ኢኻ። እቲኦም እንታይ ኢልዎም ኣሎ? ምሳሌ 24:16 እቶም ረሲኣን እንታይ ይገብሩ? ይጸድፉ ኢልዎም እኮ። በቃ ይኸዱ። ንስኻ ኸ? በቃ ትወድቕ፣ ወዲቃ ስለ ዘለኻ ብድድ። ዘይሕጅስ ምሕረትካ እየ። ጎይታ ረዲእካኒ ኢኻ። እዚ ናትካ ሓይሊ እዩ፣ እዚ ናትካ ጸጋ እዩ፣ እዚ ምሕረትካ እዩ ትብል ማለት እዩ። ደው ኢልካስ ክብሪ ንኣምላኽ ትህብ። ብኽንደይ ውድቀት እኳ ኢኻ ትሓልፍ፣ ብኽንደይ ድኻም ትሓልፍ። ኢብን ሕጂ ብዚ ካልጋሪ ከለኻ እኳስ ብብዙሕ ነገር ትሓልፍ ህዝቢ ኢኻ። ከምቲ ዝበልኩኹም እዚ ህዝቢ እዚ ብብዙሕ ነገር ዝሓልፍ ኢለኩም ምሽ? ብብዙሕ ሓሳብ ትሓልፍ ሰሙን ሙሉእ፣ ወርሒ ሙሉእ ብብዙሕ ነገር፣ ብኽንደይ ናይ ሽግር፣ ብኽንደይ ናይ ስራሕ ድኸም፣ ብኽንደይ ሕቶ፣ ብኽንደይ ጭንቀት፣ ብኽንደይ ትሮማ፣ ብኽንደይ ብብዙሕ ነገር እኳ ኢኻ እንዳወደቅካ እንዳተሳእካ፣ ግን መጺኻ ኸዓ ሰንበትካ፣ እዋይ ምሕረትካ እኳ እዩ ሕጂ ኸዓ ትብል። እወ ጻድቅ ከምኡ እዩ ብሩኻት። እንዳተሳእካ እንዳተመለስካ ክብሪ ንስሙ ይኹን። በዚ ኢኻ ትነብር፣ በዚ ኢኻ እንዳተበልካ ትኸይድ እየ ዝብለኩም ዘለኹ። እግዚኣብሔር ዝተመስገነ ይኹን። እሞ መኣስ ኢና ኸ ክንነሳሕ ዘለና? ኩሉ ግዜ። ኣነ ዝገርመኒ ቃል ኣሎ ምሽ? ሓወይ እንተበደለኒ ሲ ኢሉ ናብ የሱስ ምሽ? ክንደይ ሳዕ ሲ ክሓድገሉ እየ? ዘገርም ሕቶ ምሽ? ምስ በደሎ እኳ ከይከውን ዝሓቶ ሲ እንተበደለኒ ምድላዋት ገይሩ ኣነ ኸ ናተይ ገደብ ሲ ክሳዕ ክንደይ እዩ? ክሳዕ ክንደይ እቲ ንስሓ፣ ክሳዕ ክንደይ እቲ ምሕረት፣ ክሳዕ ክንደይ እዩ ክኸዶ ዘለኒ ሲ ናተይ ክስታይስ ሊሚተይ ክፈልጥ ኣለኒ እዩ። ክሳዕ ክንደይ ኢሉ? ክሳብ ሸውዓተ ዶ ኢልዎ? ሊሚት ገይሩ ክስታይ ገይሩሉ ንጎይታ። ኖ ኖ ኢልዎ ጎይታ ኸዓ። ክሳብ ሸውዓተ ይብለካኒ ኢልዎ። እንታይ ደኣ? ክሳብ ክንደይ ኢልዎ? 70፣ 70 ግዜ ሸውዓተ። Which means ክትደክም ኣለካ ምሕረት ክትገብር። ክትደክም ኣለካ ክትንሳሕ፣ ክትምለስ። በቃ ክሳዕ መወዳእታ። ኢየሱስ ክርስቶስ ጎይታ እዩ። ድማ ኩሉ ግዜ ንስሓ ምስ ምሕረት እዩ ዘተሓሕዞ። ድሕር ደኣ ምሕረት ጌርካ ንሓውኻስ ኣምላኽ ድማ እንታይ እዩ ዝገብር? ምምላስካ ቅበሎ፣ ንስሓኻ ቅበሎ፣ ጸሎትካ ቅበሎ፣ ኩሉ ነገርካስ ይቕበሎ። ድማ ናይ ሓጢኣት ክፉእ ነገር እኮ ጸሎትካ እዩ ዝዓግት፣ ብሎክ ክገብር። ኣብ መንጎኻ ኣብ መንጎ ኣምላኽ ኣቱ፣ ከምዚ ናይ ብሉይ ኪዳን ዝበለና ምሽ ኣብ ኢሳያስ 59 ቁጽሪ 2። ሕጂ እኮ ጎይታ የሱስ ክርስቶስ ኣብ ማእከል ኣትዩልና ከሎ፣ ሓጢኣት እንድሕር ምንሳሕ ኣቢና እኮ መን ኣብ ማእከል ንገብር ኣለና ማለት እኮ እዩ። ጎይታ ምስ ሓጢኣት መቸም ክስታይ የብሉን። ጎይታ ኣውፂኻስ ሓጢኣት ኣብ ማእከል ጌርካ ትነብር ማለት እዩ። እስኪ ማእከላይ ንስኻ በይንኻ ኢኻ እስኪ በልዎ። ጎይታ ማእከላይ በይንኻ ንስኻ ጥራሕ ኢኻ። ኣብ መንጎ ኣምላኽን ኣብ መንጎ ሰብን ማእከላይ ዝኣተኻስ ጎይታ በይንኻ ኢኻ እስኪ በልዎ። በቃ ብብዙሕ ጸጋ ተዓዲልካ ከለኻ፣ ናይ ጸጋ ዘመን ከሎ፣ ኣብዚ ዘመን እዚ እንድሕር ደኣ ብዓወት ዘይወፂኻ፣ እንዳተነሳሕካ፣ እንዳሰገርካ እንተዘይከድካሲ፣ ከም ደስ ዝበለካ ክትነብር እንተጀሚርካሲ፣ ኣሕዋተይ፣ ዘመኑ ክፉእ እዩ። ዘመኑ ክፉእ እዩ። እቲ ዝኸውን ክኸውን እዩ። ጎይታ ንሓጢኣት ኣብ መስቀል ፈሪድዎ ኣሎ። ንዓይን ንዓኻትኩምን ወላ ድሒንና ከለና ስጋ ግን እንታይ ገብረና እዩ? ኣይትኸይድን ኢኻ። የድልየካ እዩ እዚ። ጸሊ ብለካ ድዩ? ጾም ጸሎት ንውሰድ ብለካ ድዩ? ገዛእ ርእስኹም እንድረእይዋ። ኣይመጻኩምን መግቢ ምጽእ ኢሉ ሕልፍ ኣይብልን። በቲ ቅድመኹም ጾምን ጸሎትን ወይ ማይ ስተ፣ በዚ እዚኣ እንዳላ እዚኣ ንእሽቶ እያ ኣይብለኩምን። ስጋ ክፉእ እዩ። በዲልካ ከም ዘይበደልካ፣ ሓጢኣት ጌርካ ከም ዘይገበርካ፣ ወረ ምቾት እዩ ዝመስሎ፣ በቃ ኮምፎርት እዩ ዘሎ እዩ ዝመስሎ። ንስሓ የድሊ፣ ደው ምባል የድሊ፣ ህድእ ኢልካ ንኣምላኽ ምምላስ ናብ ኣምላኽካ የድሊ። ክንምለስ ክንክእል ኣለና እየ ዝብል ዘለኹ። እግዚኣብሔር ዝተመስገነ ይኹን። ንሱ እንታይ ስለ ዝኾነ? መሓሪ ስለ ዝኾነ። መሓሪ ኢኻ እስኪ በልዎ። መሓሪ ኢኻ። ኩላትና ንተስእ። ሓደ ቃል ከንብበልኩም እየ። ንግሆ መወዳእታ ዘንበብኩ ጥቕሲ ብኡ ጌርና ክንጽሊ ኢና። ማቴዎስ ወንጌል ከምዚ ዝብል ቃል ኣሎ፣ ብኡ ኣንቢብና ክንጽሊ ኢና። እግዚኣብሔር ዝተመስገነ ይኹን። ኣብ ማቴዎስ ወንጌል ምዕራፍ 18 ኩላትና ካብ ዘለናዮ ተሲእና ክንጽሊ ኢና። ሕጂ ሓጢኣት የብለይን እንተበልካ ትሕሱ ኢኻ ኢሉ ኣሎ ምሽ ቃል እግዚኣብሔር። ስለዚ ንሕና ድማ ክንእመን ኢና። ንሓውና ዘቐየምናዮ፣ ብልብና ቂም ዝሓዝናዮ፣ ብልብና ንኣሕዋትና ዘጓሃናዮም፣ በካይዳና፣ ብነባብራና፣ ምስ መሳርሕትና፣ ምስ መገላገልትና፣ ምስታ ነፍቅራ በዓልቲ ቤትና፣ ምስ ደቅና፣ እዚ ኩሉ ሎማዓንቲ ኣብዚ ምሕረት ተቐቢልናሉ ክንወፅእ ኢና። እግዚኣብሔር ይመስገን። ማቴዎስ 18 ከምዚ ዝብል ቃል ኣለና። ኢየሱስ ክርስቶስ ጎይታ እዩ። ነፍሲ ወከፍኩም ነናሓዉ ነቲ በደሉ በብልብኹም ይቕረ እንተዘይበልኩምሉ፣ እቲ ሰማያዊ ኣቦይ ድማ ከምኡ ክገብረኩም እዩ። ከምኡ ክገብረኩም። ስለዚ ብልብና ሕጂ ንወስን። ሃሌሉያ። እዚ ትዝክርዎ ኢኹም እቲ ታሪኽ ምሽ? ኣንታ ክፉእ ባርያ፣ ኣነ ክንዲ ዝለመንካልስ ብዘሎ ዕዳኻ እየ ሓዲገልካ፣ ሓደግኩልካ ኢልዎ። ንስኻ ግን ምሕዳግ ስኢንካ ኢልዎ። ሎሚ ንሕና እንታይ ኮን ንኸውን? ምሕዳግ ዝሰኣናዮ፣ ምሕረት ምግባር ዝሰኣናዮ፣ ይቕረ ምባል ዝሰኣናዮ፣ ልብና ዝሓዞ፣ ልብና ካብቲ ናይ እግዚኣብሔር ፍቕሪ ዘውፅኦ፣ ንኣምላኽ ዘይከውን ኣብ ልብና ዝሓዝናዮ እንታይ ኮን ይኸውን ሎማዓንቲ? ሕጂ ኣብ ቅድሚ ኣምላኽ ኢና ዘለና። ንሱ ድማ ይቋመተካ ኣሎ፣ ይቋመተካ ኣሎ እግዚኣብሔር። ኣብ ቅድሙ መፂና እስኪ ንተኣመን ሕጂ። እወ፣ ኣነ በዚ ደኺመ ኣለኹ፣ ክወፅእ ኣይከኣልኩን፣ ክሓልፍ ኣይከኣልኩን፣ ምሕረት ክገብር ኣይከኣልኩን፣ ክንሳሕ ኣይከኣልኩን፣ ዓቕሚ ስኢነ ኣለኹ እንብል ሰባት ንተኣመን ብልብና። ብውሽጥኹም ተኣመንዎ ንእግዚኣብሔር። እዛ መዓልቲ እዚኣ እግዚኣብሔር ገጹ ናባኻ ዝመልሰላ መዓልቲ እያ። እዛ መዓልቲ እዚኣ ገጹ ናባኺ ዝመልሰላ መዓልቲ እያ። እግዚኣብሔር ይቋመተና ኣሎ። ከምዚ ኢልዎ ቃል እግዚኣብሔር፣ ሰብ ከም ቁም ነገር እትርእዮ፣ ተጠንቂቕካ እትጥምቶ፣ ኣብ ጸጽባሕ እትቋመቶ፣ በብቕጽበት እውን እትዕዘቦስ እንታይ እዩ? ክሳዕ መኣስ ኢኻ ምጥማትካ ካባይ ዘይተልግሶ? ምራቐይ ክሳዕ ዝውሕጥከ ዘይትሓድገኒ? ኣንታ ተቋማታይ ደቂ ሰብ፣ በዲለ እንተኾንኩስ ንኣኻ እሞ እንታይ ገይረካ? ስለምንታይ ኢኻ ንነፍሰይ ከቢድ ጾር ዝኾና ዕላማኻ ዝገበርካኒ? ኢዮብ ከምኡ ኢልዎ ንእግዚኣብሔር፣ ኣንታ ተቋማታይ ወዲ ሰብ፣ ይቋመተካ ኣሎ ሓወይ፣ ይቋመተካ ኣሎ። ኢዮብ ምዕራፍ 7 ከንብቦ ጸኒሐ፣ ኣብ ገዛኹም ኣንብብዎ። ንሱ ተቋማታይ ወዲ ሰብ እዩ። ይቋመተካ ኣሎ ሕጂ። ይቋመተካ ኣሎ ሓፍተይ፣ ይቋመተካ ኣሎ ሓወይ። እስኪ ብልብኻ ሕጂ ተኣመን፣ ውፃእ እስኪ ካብቲ ዘድከመካ፣ ምናልባት ንኣምላኽ ዘየጉሂ፣ ንሰባት ኦፈንድ ዝገበርካሉ፣ ምሕረት ዘይሓተትካሉ፣ ዘይተመለስካሉ፣ ዘይተነሳሕካሉ ጎደናታት ሎማዓንቲ እግዚኣብሔር ዘመን ሂቡካ ኣሎ፣ ዕድል ሂቡኪ ኣሎ ሓፍተይ፣ ክትምለሲ፣ ክትምለሱ። ኣምላኽ ንስሓ ይጽውዕ ኣሎ። ይነግረካ ኣሎ እግዚኣብሔር፣ ይነግረኪ ኣሎ እግዚኣብሔር። እወ፣ እቋመተኪ ኣለኹ ይብለኪ ኣሎ። ይቋመተካ ኣለኹ ይብለካ ኣሎ እግዚኣብሔር። ሓጢኣት እንተገበርኩ ኸ ንዓኻ እንታይ ገይረካ ኢልዎ እዮብ። ዘይተሓድገኒ፣ ምራቐይ ክውሕጥሲ ዘይትገድፈኒ ኢልዎ። ኣምላኽ ርእየካ ኣሎ ሕጂ። ገጽካ ናባይ ምለስ በልዎ ጉባኤ፣ ኣእዳውኩም ኣልዒልኩም ተጸባበይዎ። ሕጂ ናይ ውሽጥኹም ፈውሲ ክገብር እግዚኣብሔር ንሱ። ምናልባት ብሰባት ተጎዲእኩም ትኾኑ ትኽእሉ ኢኹም። ብሰባት ጉሂኹም ትኾኑ ትኽእሉ ኢኹም። ምሕረት ምግባር ስኢንኩም ትኾኑ ትኽእሉ ኢኹም። ቃል እግዚኣብሔር ክዛረብ ከሎ ግን ከምዚ ኢሉ ኣሎ፣ ንልቦም ዝተሰብሩ ይፍውስ ንሱ፣ ንቑሳሎም ድማ ይዝንን ተባሂሉሉ ኣሎ እሞ፣ ሕጂ ብምሕረት ምጻእ ኣብ ቅድሚ እግዚኣብሔር፣ ንሱ ንልብኻ ክፍውሶ እዩ። ንቑስልኻ ንሱ ክዝንኖ እዩ። ድልው እዩ ንሱ። መንፈስ ቅዱስ ሕጂ ኣብዛ ሰዓት እዚኣ እቲ ተቋማታይ ወዲ ሰብ ጎይታ የሱስ ክርስቶስ ሕጂ ይጥምተካ ኣሎ፣ ይርእየካ ኣሎ። ብምሕረት ክትቀርብ ከለኻ ዝተሰብረ ልብኻ ክፍውስ፣ ዝቆሰልካዮ መቑሰልቲ ንሱ ክዝንነካ፣ ሕጂ ናይ ምሕረት ዘይቱ ከፍስስ ኣባኻ ይደሊ ኣሎ። ሃሌሉያ። ጸልዩ ሕጂ ብሰባት ዝተጎዳእኩሞ፣ ወላ ርሑቕ ቦታ ይሃሉ፣ ወላ ዘይትበጽሕዎም ይኹኑ፣ ሕጂ ምሕረት ግበሩ። ሕጂ ብልብኹም ወስኑ፣ ዲል ግበሩ። ሕጂ ተመለሱ ናብ ኣምላኽ። ንሱ ዘይቱ ከፍስሰልኩም እዩ። ንሱ በቃ ዘይቱ ኣባኻትኩም ከፍስስ እዩ። ንሓጢኣት ክትጸልእዎ በቃ እግዚኣብሔር ክረድኣኩም እዩ። ንዓመጻ ስለ ዝጸላእካዮ ብዘይቲ ሓጎስ ቀብኣካ ተባሂሉ ተጻሒፉ ኣሎ። ሓጢኣት ክትጸልኦ ምስ ጀመርካስ እግዚኣብሔር ብዘይቲ ሓጎስ ገይሩ ክቐብኣካ እዩ ዝጅምር። ቅብኣቱ ኣባኻ እዩ ዝጅምር ኣሕዋተይ። ሎሚ ዝደረቐ ህይወትካ፣ ዝደረቐ ናብራኻ እግዚኣብሔር ከለምልሞ ክመልሰልካ፣ ነገራት ኩሉ ልምሉም ዝኾነ፣ ጠጥዒ ዘለዎ፣ ለምዒ ዘለዎ ህይወት ክትመርሕ እግዚኣብሔር ሎማዓንቲ ዘይቱ ከፍስሰልካ እንተ ደኣ ኮይኑ፣ ብምሕረት ኣብኡ ቅረብ። እምለስ ኣለኹ ጎይታ። የስ፣ በዚኣ ኣነም ንዓኻ ጥራሕ በደልኩ በሎ። ንዓኻ ጉሄካ ነይረ፣ ሰብ ኣይረኣየንን ኢለዎ፣ ከምዚ ኮይነ ነይረ በልዎ። የስ፣ ዕድል ክበኩም እየ ክትንስሑ፣ ዕድል ክበኩም እየ ክትምለሱ። እግዚኣብሔር ነዚ ጉባኤ እዚ በዚ ንህዝቡ ክበጽሕ ደልዩ ኣሎ። በዚ ቅንያት እዚ ከጽሪ ደልዩ ኣሎ እግዚኣብሔር። ሃሌሉያ። ምጽራይ ክገብር፣ ምንጻህ ክገብር ደልዩ ኣሎ እግዚኣብሔር። በልዎ። ደገፍ ትደልዩ እንተለኹም፣ እዚ ዕድል ንዓኻትኩም ሂብናኩም ኣለና። ኣብዚ ክትመጹ ትኽእሉ ኢኹም። እወ፣ ብሰብ ጉሄ ነይረ፣ ምሕረት ምግባር ስኢነ ነይረ ትብሉ ሰባት እንተለኹም፣ ክምለስ ደልየ ኣለኹ፣ እወ፣ ናብ ኣምላኸይ ሕጂ ሓይሊ ክቕበል ደልየ ኣለኹ ትብሉ፣ ዕድል ሂብናኩም ኣለና። ኣብዚ መጺኹም ክትጽልዩ ትኽእሉ ኢኹም። ኣብ ቅድሚት ወጺኹም። እዚ ግዜ ንዓኻትኩም እዩ። እዚ ዕድል ንዓኻትኩም እዩ። ምስቲ ዘለና ግዜ ሕጂ ጸልዩ ጉባኤ፣ ፍሰስሉ ንኣምላኽ። ንዓኻ እየ ዝደሊ ዘለኹ ጎይታ በልዎ። ንዓኻ እየ ዝጽበ ዘለኹ ጎይታ በልዎ። ሃሌሉያ። ጎይታ ባረኽኪ። ካልኦት ክትመጹ ትኽእሉ ኢኹም። ዕድል ንዓኻትኩም ሂብናኩም ኣለና። እወ፣ ልበይ ኣብ ቅድመኻ ክቐድድ ደልየ ኣለኹ በልዎ። ክዳነይ ኣይኮነን፣ እወ፣ ልበይ ክቐደልካ መጽየ ኣለኹ ትብሉ ሰባት እንተ ደኣ ኣለኹም ኮንኩም ክትመጹ ትኽእሉ ኢኹም። ንሱ በይኑ ይርእየኩም ኣሎ። ንሱ በይኑ ይቋመተኩም ኣሎ። ንሕና ምንም ነገር ክስታይ የብልናን። ከማኻትኩም ሰባት ኢና። ከማኻትኩም ንወድቕ ንትስእ ኢና። ሕጂ እግዚኣብሔር ግን ንኹላትና ፈውሲ ክገብር፣ ብምሕረቱ ናብ ህዝቡ ክምለስ፣ እዚ ጉባኤ እዚ ናይ እግዚኣብሔር ክብሪ እንዳስተማቐረ ክነብር። ሃሌሉያ። ኢየሱስ፣ እደልየካ ኣለና በልዎ ንመንፈስ ቅዱስ። እደልየካ ኣለኹ መንፈስ ቅዱስ፣ እደልየካ ኣለኹ መንፈስ ቅዱስ በልዎ። እደልየካ ኣለኹ እግዚኣብሔር፣ እወ ቃልካ ሓቂ እዩ በልዎ። ኢየሱስ ምሕረት ክትገብር፣ ኣብ ህዝብኻ ብምሕረት ክትምለስ፣ ፀሓይ ጽድቂ ንህዝብኻ ክበርቀሉ እግዚኣብሔር፣ ወጋሕታ ክኾነሉ ንህዝብኻ እግዚኣብሔር። ናይ ጻድቕ ብርሃንሲ ፍጹም ብርሃን ክሳዕ ዝኸውን ክደምቕ እግዚኣብሔር፣ ናይ ህዝብኻ ብርሃን ክደምቕ ሽም የሱስ ክርስቶስ። ህዝብኻ ሒዝና ንመጽእ ኣለና፣ ነፍሲ ወከፍና እግዚኣብሔር። ንሓድሕድኩም ይቕረ ተባሃሃሉ ተባሂሉ ኣሎ። እኒ ተተሓሓዙ እስኪ። ኣብዚ ጉባኤ እዚ ንፋስ ከይኣቱ ብምሕረት ብምቅብባል፣ በቃ እዚ ጉባኤ እዚ በቃ ልብና ሓደ ኮይኑ። ሃሌሉያ። ተቐባበልዎ ንመንፈስ ቅዱስ ዕድል ሃብዎ። ወዲና ኢና ዘለወና ግዜ በቃ ብኡ ጌርና ንኣምላኽ እንዳፈሰስና ክንወድእ። እግዚኣብሔር ይባረኽ። ሽም የሱስ ክርስቶስ ህዝብኻ በዚ ሰዓት እዚ እግዚኣብሔር ይለምልም። ህዝብኻ እግዚኣብሔር ይለምልም። ህዝብኻ እግዚኣብሔር፣ ዘይትኻ ኣብ ህዝብኻ ይምጻእ እግዚኣብሔር። ዘይትኻ ኣብዚ ጉባኤ እዚ ይምጻእ እግዚኣብሔር። ሕጂ እግዚኣብሔር ኣምላኸይ ዘለምልም ናትካ ቅብኣት እግዚኣብሔር፣ ኣርዑት ዝሰብር ቅብኣትካ እግዚኣብሔር ኣብዚ ጉባኤ እዚ ይኹን እብል ኣለኹ። ብሽም የሱስ ክርስቶስ ንጽሊ ኣለና እግዚኣብሔር። ኣይትድከም ሓፍተይ፣ ኣይትድከም ሓወይ። ኣጆኻ፣ ጎይታ ይድግፈካ እዩ። ድኻምካ ፈልጥ እዩ፣ ይድግፈካ እዩ። ንሱ ርሕሩሕ እዩ፣ ንሱ መሓሪ እዩ። ኣጆኺ፣ ኣጆኻ፣ ኣጆኻ። ንዑ ጥራሕ ፍራሕ፣ ናብኡ ጥራሕ ተመለስ። ሕጂ ኣምላኽ ከተስኣካ እዩ። ክትስእ ኢኻ፣ ክትስእ ኢኺ። እስኪ ከምዚ ይበሉ፣ ንሓወይ ንውድቀት ኣይከውንን እየ። እስኪ በሉ፣ ንሓወይ ዕንቅፋት ኣይከውንን እየ። ንሓወይ ንምጉሃይ ኣይከውንን እየ። ንሓወይ ንምኹራይ ኣይከውንን እየ። ኣነ ንኣምላኽ ጥራሕ እየ ዘሐጉስ። ኣነ ንኣምላኸይ ጥራሕ እየ ዝነብር። ሃሌሉያ። እግዚኣብሔር ይባረኽ። ኩላትና ካብ ዘለናዮ ተሲና መስጊና ክንወዲ ኢና። እግዚኣብሔር ይመስገን። እስኪ ዳውና ዘርጊሕና እግዚኣብሔር ይባረኽ። ዳዊት ኣብ መዝሙር 139:23 ሰለስተ ቃላት ተዛሪቡ። ፈትነኒ ኢልዎ፣ ንልበይ ፍለጥ ኢልዎ። እግዚኣብሔር ይባረኽ። ይፍለጠና ንሱ ሎሚ ብመንፈስ ቅዱስ። ሎሚ ንሱ ንውሽጢ ነፍሲ ወከፍና፣ ንልቢ ነፍሲ ወከፍና ንሱ ይመርምር፣ ይፍለጥ፣ ይፈትን። ሃሌሉያ። ካብቲ መንገዲ ዓመፃ ኩሉ ድማ ንሱ በኢየሱስ ክርስቶስ ስም ብደሙ የንጽሃና። ናብ መንገዱ በኢየሱስ ስም ይምለሰና። ናብ ሐሳቡን ናብ ምኽሩን በኢየሱስ ስም ንሱ የእትወና። ሃሌሉያ። ምናልባት ናይ መወዳእታ እዚ ጻውዒት ከቕርብ እየ እሞ ክንውድእ ኢና። እንታይ ክንገብር ምስ በልዎ ኣብ ሉቃስ ምዕራፍ 2 ኣብ ኢየሩሳሌም ዝነበሩ ሰባት ወንጌል ምስ ሰምዑ ጴጥሮስ ተነስሁ ኢልዎ። ሎሚ ክንሳሕ፣ ናብ ጎይታ ክመጽእ፣ ህይወተይ ክህቦ ይደሊ እየ ዝብል ሰብ ኣብ ማእኸልና እንተሎ፣ ካልኦት ኩላትና እንዳጸለና ከለና፣ እዛ መዓልቲ እዚኣ መዓልቱ ክገብራ፣ ናብ ኣምላኸይ ክምለስ እየ፣ ንጎይታይ ከኽብሮ፣ ዝተረፈ ዘመን ህይወተይ ኩሉ ንኡ ክነብር እደሊ እየ ዝብል ሰብ ኣብ ማእኸልና ምናልባት እንተሎ፣ ንኣኻትኩም እዚ ዕድል ክንህብ እደሊ። የዳውኩም ኣርእዩኒ። እግዚኣብሔር ይባረኽ። ብጸሎት ክንድግፈኩም። ትህልው ዶ? ኣብ ጎንኹም ዘለዉ ሰባት ኣበራትዕዎም። ዘሕፍር የብሉን። ንልቢ ባርያኻ ተዛሪብካ፣ ኣጸና ተዛሪብካ። ቅዱስ ኣቦ፣ ብጎይታ ብክርስቶስ ኢየሱስ ስም ነመስግነካ ኣሎና። ስለ ዝነበረና ግዜ ኩሉ ክብርን ምስጋናን በኢየሱስ ስም ተጠቕሊሉ ንኣኻ ንበይንኻ ይኹነልካ። ጎይታ፣ ንልቢ ነፍሲ ወከፍና ንስኻ ብመንፈስካ ክትፍትሾ፣ ክትምርምሮ በኢየሱስ ክርስቶስ ስም ንልምነካ ኣሎና። ድማ ብደም ወድኻ ጎይታና ኢየሱስ ክርስቶስ ኣብ ውሽጥና ንዘሎ ኩሉ በኢየሱስ ክርስቶስ ስም ንኣኻ ባሕ ደየብል ደየኽብር ኩሉ ክትሓጽቦ እግዚኣብሔር ኣምላኸይ በኢየሱስ ስም ንልምነካ ኣሎና። ጎይታ፣ ኣብ ልብና ይቕረ ዘይምባል፣ ምረት፣ እግዚኣብሔር ኣቦ፣ ሒዝና ከይንነብር፣ ከይንኸይድ፣ ከይንለምዶ በኢየሱስ ክርስቶስ ስም እዚ ክንፍንፍኖ ክንጸልኦ በኢየሱስ ስም ክትሕግዘና ክትረድኣና እጸሊ ኣለኹ። ጎይታ፣ ልብና ኣንጺሕና ንኣኻ ጥራይ እናረኣና ክንከይድ በኢየሱስ ስም ንነፍሲ ወከፍና ደግፈና። እግዚኣብሔር ኣምላኽና፣ ስለ ኩሉ ክብሪ ንህበካ ደጊምና። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም። ኣብ ትኸድዎ ኩሉ ንሱ ይቀድመልኩም። ሰሙንኩም ዝተባረኸ ይኹን። ደጌታት ጸላእትኹም ውረሱ። ብርሃንኩም መመሊሱ ይድመቅ። ንጾም፣ ንጸሎት፣ ንምምስጋን፣ ንምምላኽ፣ ንኡ ንምግልጋል በኢየሱስ ክርስቶስ ስም ሓይሊ ይብዝሓልኩም፣ ጸጋ ይብዝሓልኩም። ኣሜን። ብሰላም ኪዱ።